ከመይ ቀኒኹም? ኣብ ኩሉ ኩርናዓት ዓለም ተዘርጊሕኩም ትሕዝቶታት መደብ ኤሪትሪያን ሜድያ ኔትወርክ ኣብ ምክትታል ትርከቡ ክቡራትን ክቡራን ተኸታተልትና፣ ርሑስ ቅንያት ኣውደ ዓመት ክንብል ንፈቱ፣ ርሑስ በዓለ ትንሳኤ ከምኡ እውን ቅንያቱ ክንብል ንፈቱ። ኣብዚ ቅንያት እዚ ብምዃን ድማ ሓንቲ በዓል ታሪኽ ጓል ኣንስተይቲ ናባኹም ዕላላ ከነካፍለኩም መሪጽና ኣሎና። ክሳብ ፍጻሜ ክትከታተሉና ዕድሜና እዩ። ዘለኩም ርእይቶ፣ ሓሳባት ከምኡ እውን ክውሰኽ ክእል እትብልዎ ድማ በቲ ኣድራሻና ክትልእኩልና ትኽእሉ ኢኹም። ኣብ መወዳእታ ድማ ክንጽበየኩም ኢና። ብቐጥታ ናብቲ ዕላል ከብለኩም እየ። ምክትታልኩም ኣይፈለየና። ዶክተር ብርሃን፣ መጀመርታ እንቋዕ ደሓን መጻኺ። ብሩኽ ኣውደ ዓመት ከኣ ክብለኪ እፈቱ። እንቋዕ ደሓን ጸናሕኩም። ነዚ ክቡር ዕድመ ዘቕረብኩምለይ ከኣ ብምሉእኩም ብጣዕሚ የመስግን ማለት እዩ። የቐንየለይ። ሕራይ፣ ሙሉእ ሽምኪ፣ ትሰርሕሉ ዘለኺ ሞያን ጽፍሕን እንታይ ይመስል? ምስ ተዓዘብትና ፈላለዪ መጀመርያ። ሕራይ፣ ኣነ ሽመይ ለተብርሃን ሃብተማርያም ይበሃል። ዝሰርሓሉ ቦታ ሆስፒታል ሓዝሓዝ። ከም ነርስ ኮንኪ ክትሰርሒ ዘለኺ? ኦኬ፣ ጽቡቕ፣ ጽቡቕ። ኣባል ሃገራዊ ኣገልግሎት ኢኺ? ኣባል ሃገራዊ ኣገልግሎት ታሽዓይ ዙርያ እየ። ሕጂ ኸኣ ኣብ ሚኒስትሪታት ትርከብ ማለት እዩ፣ ሆስፒታላት። ኦኬ፣ ጽቡቕ። መዓስ ኢኺ ተሳቲፍኪ? መዓስ ኢኺ ኸድኪ? እቲ ኩነታት ከመይ ትዝክርዮ? ናይ ሳዋ ዝኸድኩሉ ኣብ ካልኣይ ወራር ነይሩ። ኣብ ካልኣይ ወራር ግን ኣብ ታዕሊም ታሽዓይ ዙርያ ሃገራዊ ኣገልግሎት ኮይነ ኣብ ታዕሊም እየ ነይረ ማለት እዩ። ማሲ እንዳ ተጎየና ገሌና ታዕሊም ናብቲ ሩባ ሳዋ ሩባ ኣውቶ እንዳተባሃልና፣ ማስ ኣብ ገዛ ከምዚ ናይ ሕጂስ ኮፍ ኢልናስ ብርግኣት ኣይተዓለምናን። ሩባ ኣውቶ እንዳተባሃልና እንዳጎየና ሩባ ሩባ እንዳተሓባእና ኢና ተዓሊምናዮ። 3 ወርሒ ተዓሊምና ከዓ ቀልጢፍና ኣብ ማእቶት በዓል ተኾምቢያ፣ ዓዲ በርበረ ዝበሃል ነይርና። 1 ወርሒ ካብኡ ማእቶት ሰሪሕና ከዓ ንሓይልታት ምክልኻል ማለት እዩ። ኣብ ኮር 161፣ እንዳ 36 ክፍለ ሰራዊት ማለት እዩ። ካልኣይ ብርጌድ፣ ሳልሳይ ቦጦሎኒ፣ ቀዳማይ ሓይሊ፣ ቀዳማይ ጋንታ ከም ተራ ኮይነ የገልግል ነይረ። ኣበየናይ ክፍሊ ኢኺ ተመዲብኪ መጀመርታ ካብ ታዕሊም ምስ ወዳእኩም? ካብ ታዕሊም ምስ ወዳእና ኣብ ማእቶት ኢና ሽዑ ኣቲና ን1 ወርሒ። በዓል ተኾምቢያ ዓዲ በርበረ ዝበሃል ማለት እዩ። ካብኡ ን1 ወርሒ ማእቶት ሰሪሕና ከዓኒ፣ በዚ በዓል ኢላላ ማይ ቆቋሕ ዝበሃል መገዲ ንባድመ እዩ። ኣብኡ ተመዲበ ማለት እዩ። ድሕሪ ክሳብ ዝውዳእ ኣብ ተዋጋኢ ሰራዊት ነርኪ ወይስ ኣበይ? ክሳብ ዝውዳእ ኣብ ተዋጋኢ ሰራዊት ነይረ። ኣብ ብዙሕ ቦታታት ማለት እዩ። ጽቡቕ። እንታይ ኣሎ ፍሉይ ተዘክሮ ትዝክርዮ እስከ? ፍሉይ ተዘክሮ ኣብቲ መጀመርያ ዝተመደብኩሉ ብርቱዕ ደብዳብን ገለን ዝነበረሉ ቦታ እየ ተመዲበ፣ ኣብ ውሽጢ ሓይልታት ማለት እዩ። ካብኡ ክዝክሮ ዝኽእል ኣነ፣ ማስ ንነፍሰይስ ኣይበቅቕን እየ ነይረ። ከም ትሕቲ ዕድመ ተባሂሉ ከምዚ 17 ዕድመ ገይረ ነይረ ኣብቲ ግዜ እቲ። ካብኡ ኮፈሊ ከምዚ ክትሰርሒ ክትጸንሒ ክገለ ብሉኒ ነይሮም። ግን ዘይርስዓ ኣብ ህይወተይ ሙሉእ ብልዕሊ ኣንደር ገይረ እንዳጎየኹ ናብቲ ከናለ ክኣቱ ምስኦም ካሻ ስሩፍ ተሰኪሞም ገለ እንዳኸዱ ከለዉ ብላዕሊ ነጢረ ከይሲ እዚ ቁጭ ፍርሙ ብርእሰይ ሸፈፍ ኢላ ሓሊፋትኒ ዘይትርስዓኒ። ኣለዉ በዓል ኤማ ሕጂ ከማን ኣሎ ኣብዚ ከተማ ኣሎ። ፐርሰናል ናህና እዮም ነይሮም፣ ፐርሰናል ቦጦሎኒ። ሕጂ ንዕ ኦርኒክ ክትመልኢ ኢኺ ተመለሲ ገለ ብሉኒ ነይሮም። ሽዓ ከይደ እየ ኣሽክየዮም ማለት እዩ ኣትየ። ብድሕሪኡ ግን ከምኡ ገይሮም ኣትርፉኒ ነይሮም። ከምዚ ክትምዝግቢ ግን እቲ ምትራፍ ከዓ ኣይፈተኽዎን ኣነ። ክተርፍሲ ድሌት ኣይነበረንን፣ ምስኦም ጥራሕ ክኸይድ። ሕጂ ካብ ዘይርስዓ ኣብ ህይወተይ ንሳ ማለት እያ። ካብታ ክስታይ ዝወጻኹ እምበር እቲ ካልእ ደሓን፣ ከም ህዝበይ እዩ። ሽዑ ግን ብናተይ ከይተርፍ ምስኦም ክኸይድ ኣለኒ ኢለ ብልዕሊ ኣንደር ገይረ ክጎይ ክብል ብርእሰይ ሓሊፋትኒ። ዝኾነ ሳዕቤን ኣይነበራን ወይስ እንታይ ማህረምቲ ገዲፋትልኪ? ደሓን ብሰላም ሓሊፋ ማለት? ኣዎ፣ ብሰላም ሓሊፋ። ጽቡቕ። ምስ ዳንኤል ምስ በዓል ቤትኪ ምስ ኣቦ ሮዳስ ብኸመይ እዩ ዝመስል ምርኻብኩም? ኣብ ከመይ ኩነታት እዩ ነይሩ እስከ? ኣዎ፣ ንሕና ደቂ ጋንታ፣ ደቂ መስርዕ፣ ደቂ ጉጅለ፣ ሓንቲ ጉጅለ ኢና ነይርና። ሕጂ፣ ጽቡቕ ሌላ እዩ ነይርና፣ እቲ መጀመርያ ማለት እዩ። ኣብቲ ናብቲ ኣይበጻሕናን፣ ደሓር ግን እንዳተፋተና ከይድና። ወላ ኣመጋግባና ከማን፣ ዳርጋ ማሲ ጋንታ ኮይንካ እንዲኻ ቦጅቦጅ ፈትፊትካ ትበልዕ። ናይ ቦጦሎኒ ድኳን ነይርና። ዘይርስዓኒ ወላ ሳርዲን ዲና ለስላሳ ኣምፃእ ኣቢልናስ ካብቲ ስልሲ ሕውስ ኣቢልና ገለስ ብሓንሳእ ኮይና ንምገብ ነርና ማለት እዩ። ካብኡ ክፍለስ ኣይደልን እየ ነይረ። ክልቴና ክንፈላለ ንደሊ ኢና ነርና። ሕጂ ምስኡ ኮይነ ፅግዕ ኢለ ክበልዕ ደስ ዝብለኒ ነይሩ ማለት እዩ። ወላ ንሓንቲ ደቂቕ ክፍለየንስ ኣይደልን እየ ነይረ። ዝያዳ ካልኦት ኩነታት ከመይ ትዝክርዮ? ሕጂ ኣብ ሰራዊት ኮይንካ እሞ ከዓ ምስ ርሱ ዝነበረ ኩናት ኣብ ወራር ኢኹም ነርኩም። ጎኒ ጎኒ ከዓ እቲ ፍቕራዊ ህይወት ከም ክልቲኡስ ኣብ ሓደ ግዜ ክኸውን ዘይክእል ተፀራርዩ ግን ከዓ ይኸውን ነይሩ። ይኸውን ነይሩ። ሕጂ ብዙሕ እዩ ነይሩ። ኤፍሬም ሽሙ ነይሩ ማለት ናተይ ቤተሰብ እዩ ሓደ ክስታይና። ሕጂ እሱ ይዕድመና ነይሩ። ዕድመ ናይ ደሽካ እዩ ነይሩ እሱ እንዳበጠሎኒ ምፁ እሞ ዳኒ ሓወይ ምስለቲና ምፁ ንብለና። ሕጂ ሽዑ እንዳዕለልና ንኸይድ ነርና በይንና። ኣሮን እኳ ምሳና ብዙሕ ክሳይ ኣይከውን ነይሩ ኣብቲ ምኻድ እምበር ብሓንሳብ ንምገብ ነርና። ኣብኡ ሕጂ ንኸይድ እንዳዕለልና እንዳዕለልና ንኸይድ። ኩሉ ነገር ሲ ብዙሕ ዕላላት እዩ ነይርና። ከይድና ቡን ንቕርበልና ገለ ኣዕሊልና ሽዑ ንምለስ ማለት እዩ። ኣብኡ ከይድና ንዕልል ነርና። እቲ ክሳይ ሲ ወላ ሓንቲ ዝኽልክለናስ ኣይነበረን። ስክፍታታት ኣሎ ብዙሕ። ሕጂ ከይንፍለ እዩ ከዓ እቲ ስክፍታታት። ካብኡ እንዳበጠሎኒ ተሳሒበ ማለት እዩ። እንዳበጠሎኒ ምስ ተሳሓብኩ ወላ ኣነ ከማን ሕማቕ እየ ነይረ። ዳንኤል ከዓ ብጣዕሚ ሕማቕ ነይሩ። ሕጂ ኣብኡ ከዓ ክመልቕ ኣይከኣልኩን። ቁሩብ ክሳይ ኮይንና ማለት እዩ። ሕጂ ወላ ጉዕዞ ኣሎ እንድሕር ተባሂሎም ከምዚ ፅባሕ ጉዕዞ ኣለና ተይልንስ ወፅየ ካብቲ ሕክምና በጠሎኒ እየ ነይረ። ወፅየስ ዘይርስዓኒ በዚ ሕፆት ቦታ ዝበሃል ምስ ተቐየርናስ ወፅየ ካብኡ ሳፍቲ ጎቦ ኮይነስ ኮፍ እብል ነይረ። ክሓልፍ ከሎ ማስ ነፍሰይስ ምግባር ኣብየኒ ናበይ ይኸይድ ኸውን ሕጂ ኸ ገለ ኢለስ እሻቐል ነይረ ማለት እዩ። ወላ ከማን ክኸይስ ይምፀላእኹን ነይረ ናብኡ ፀልማት ገለ ስለ ዝኾነኒ ግን ይፈርሕ። ዋርድያ ከዓ ኣሎ ከዓ ክኸይድ ከዓ ኣይክእልን እየ። ስለምንታይ በይነይ ናብኡ ተፈልየ እየ ዘለኹ። ሕጂ ከምኡ እንዳበልና ክንወፅእ ከለና ከምዚ እንዳበጠሎኒ ድኳን ኣሎ መዘናግዒ ለስላሳ ገለ ዝፍቀደልና ናብኡ ከዓ ከይድና ንራኸብ ማለት እዩ። ኣዜብ ሽማ ነይራ ሓኪም በጠሎኒ ካልኣይ ዙርያ ኣብኡ ፀኒሓትኒ። ንዓ ኩሉ ግዜ እየ ዘመስግና። ምክንያቱ ክንዲ ሓፍተይ ክንዲ ኩሉ እያ ማለት እዩ። ኣዲኣን ጓላን እባ ተዋሪድና ኢላ ሕቁፍ ኣቢላትኒ እያ ትሓድር ነይራ። ማራ ኣዜብ ጥዕምቲ። ሕጂ ኣነ ምስ ተረፍኩ ኩለን ተሳሒበን ምምህርና ገለ ምስ ከዳ ኣነ ግን ኣብቲ ኣጋር ሓኪም ተማሂረ ናብኡ ተሪፈ። ኣብኡ ምስ ተረፍኩ ተቐቢለዮ። እቲ መጀመርያ ክትመሃሪ ክትከዲ ክበሃል ከለኹ ኣይ ኣብየ ነይረ። ክልቴና ሕልኽልኽ ኢልና ምስ ዳንኤል ማለት እዩ። ኣነ ኣብቲ ሕክምና በጠሎኒ ነይረ፣ እሶም ሓይልታት ነይሮም። ሽዑ ሕጂ ኣብ ቦታ ተዛኒና ነይርና። ሕፆት ትበሃል ቦታ በዚኣ እዚ ባ ማይ ሳግላ ዝበሃል ካብ መንደፈራስ ውርድ ምስ በልካ ኣብኣ ነይርና ኣብ ማቕ ቦታ እያ። ሕጂ ናብቲ ጋንታ ከይደ እየ ንዳንኤል። ናብኡ ከይደ ኮፍ ኢልና በቃ ክንዕልል መኪና ከዓ ትፅበየኒ እያ ዘላ። ሽዑ ጋምባለ ዝበሃል መራሕ በጠሎኒና ነይሩ። ቀልጥፉ ባ ምፅዋ እዛ ቆልዓ ደንጉያትና እኳ ቀልጥፉ ምፅዋ። ድሓር ዘይርስዓኒ መንግስቲ ሽሙ ኣሎ ምስዚ እየ ብሓደ እዮም እዚ ፐርሰናል እዮም። ዳንኤል ዳንኤል ስጋ ዳባ ኢልዎ ሽዑ ሕራይ ኢልዎ። ድሓር መማቕርታ ከዓ ኣብ ኢዳ ሃብዋ በሉ ከምዚ ክሳይ ክኾነኒ ሞራል እቲ መማቕርታ ከዓ ኣብ ኢዳ ሃብዋ እሞ በቃ ትበገስ ቀልጥፊ ተባሂለ ሽዑ ማሲ ከምዚ ኣብየ ወላ ኣነ ክልቴና ክሳይ ኮይና። ሽዑ መንደፈራ እዩ ነይሩ እቲ ዝመሃረሉ ነበርኩ ኩተፈላስ ትበሃል ዓዲ ኣብኡ ተማሂረ። ዳንኤል ከዓ መፃኒ ነይሩ መሊቑ ሽዑ ንመንደፈራ ሳይክል ልምና ኣቢሉ መፅእ መንደፈራ ንኸይድ ነርና ማለት እዩ። መንደፈራ ንኸይድ ተዛዊርና ንመፅእ ማለት እዩ። ቀረባ እያ ካብኣ ብእግራዊ ሽዑን ጣፋ ንፋስ እዛ ማይ ሳግላ ዝብለኪ ናብኡ ምለስ ኣብኡ ከዓነ እታ ትምህርተይ ይቕፅላ ነይረ። ካብኡ እዚ ግጥምታት ገለ የግጥም ነይረ። ቅድም ብጣዕሚ እየ ትፈቱ ነይረ። ግጥሚ ገለ ግጥመሎም ነይረ ቅድም ማለት እዩ። ንድሕሪት ክንምለስ ኣብቲ ሓይልታት ኣብዚ ኢላላ ከለኹ ሕጂ ግጥሚ ብጣዕሚ እየ ትፈቱ ነይረ። ኣግጢመ ሕጂ ሂበዮም። ሓደ ነይሩ ሽሙ ቁሩብ ክስታይ ኮይኑኒ ነዊሕ እዩ ሕጂ ወዲ እምባዶረ እዩ እቲ ወዲ ሂበዮ። ወዲ ሳበ ዝበሃል ከዓ ነይሩ መርሃ ሓይሊ። እሱ ከዓ በቃ ኣብቲ ናይ ጉጅለ ባህልስ ክስታይ ነይርዎ ማለት ኢድ ነይርዎ። ሕጂ ግድንሲ ኣብዚኣስ ክትህሉ ኣለዋ። ለቲና እዮም ዝብሉኒ ነይሮም። ለቲናስ ግድን ኣብዚኣ ክትኣቱ ኣለዋ ኢሎም። ሕጂ ኣብታ ጉጅለ ባህሊ ክኣቱ ኣኣቢ ነይረ ማለት እዩ። ሕጂ እታ ኣብታ ማይ ሳግላ ትበሃል ትካየድ ነይራ፣ እታ ናይ ጉጅለ ባህሊ ዝሰርሕዋ ነበሩ። ተቐጺዐስ ኣብቲ ሕጻ ኣብቲ ቅድሚኦም ማለት ክሰርሕ መታን ስርሒ ክሰርሕ ፈሪሐ ገለ ኣብኡ ቅጻዕ ነይረ። ሕጂ ኣነ በቃ ሓሚመ ኢለ መግቢ ምብላዕ ኣብየ ገለ ስጋብ ጎረረይ ምውሓጥ ኣብዩኒ ሽዑ። ካብኣ ንዓላ ከይደ ማለት እዩ። ንዓላ ሕክምና ከይደ ኣብኡ ሓደ ክልተ ሰሙን ገለ ደቂሰ፣ ሳርዲን ገለ መለ መግቢ ተኣዚዝለይ። ሕጂ ንጀርመን ደሓን ክትከዲ ኢኺ፣ እዚኣ ነብሰይስ ማራ ክሳይ ነይሩ፣ እዚ ሕርጊ ሕርጎ እዩ ነይሩ እዚ ክሳደይ። ሕጂ ከምዚ ጎይተር ገለ ከይከውን ኢሎም እንታይ ሽሙ ክኾኑ ነይሮም። ብዝኾነ ድሓር ንመንደፈራ ናይ ክፍለ ሰራዊት ሕክምና ናህና ነይሩ፣ ናብኡ ምለስ። ናብኡ ምስ ተመለስኩ ኣብኡ ከዓ ሓደ ሰሙን ይድቅስ። ሕጂ እታ ባህሊ ናይታ ብርጌድና ግን ክትውዳእ ኣለዋ እብል ነይረ። ስለምንታይ ብጣዕሚ እየ ጸሊአያ ኣብታ ባህሊ ከይኣቱ። እታ ግጥመይ ግን ሒዞማ ነይሮም ሽዑ። ካብኡ ናብኣ እንታይ ግጥሚ እያ ነይራ? እንታይ ትገልጽ? ገለ ትረስኣ? እዋይ፣ ብዛዕባ እዚ ናይ ወራራት እንድያ። ማስ መራ ስምዒት ነይርኒ ቅድም። ንድሕሪት ተመሊሰ ኣብ ክረምታዊ ማእቶት ከለናስ ቀዳማይ ወራር ተጀሚሩስ ብምልኦም እዚ መኪና መመሊኦም ይኸዱ ነይሮም። ድባርዋ እየ ነይረ ሽዑ ማእቶት ማለት እዩ። ቅድሚ ሳዋ ምኻደይ 10ይ ክፍሊ 11 ዝሓለፍኩሉ። ሕጂ ዘይርስዓኒ ካብ እንዳ ዜና መጺኦምና በቃ ኣብ ቴሌቪዥን ተራኢኺ ኢሉ ኩሉ ሰብ ገሪሞ። ምኽንያቱ ንሕና ኣሰር ጀጋኑ ኣሕዋትና ክንስዕብ ኣለና። ናቶም ዝበሉና ሕድሮም ተሰኪምና ከምዚ ክንገብር ኣለና ገለ ኢለ ምሻሎ ብዙሕ ክሳይ ነይርኒ። ስለምንታይ ብዙሕ ክሳይ ኣለኒ ብሓንጎለይ። ኣቦይ ክልተ ኣሕዋተይ ብጸላኢ ማለት እዩ። ኣቦይ ሓፋሽ ውድብ እዩ ነይሩ። ናቶም ህፃውንቲ ኢና ነርና ንሕና። ኣብ ርእሲ ርእሲ ናተወሊድና እምበር ኣቦይ ኣይዓበየና። ሕጂ እሱ ይረኣየኒ ነይሩ። ሕጂ ከዓ ከምዚ መፂኡ ምስ ተባህለሲ ብጣዕሚ እዩ ዝስምዓኒ ነይሩ። ሕጂ ከምዚ ክንከውን ኣለና ዝብል ስለ ዝነበረ ንግጥምታት ይኣብየኒ ነይሩ። ሽዑ ይገጥም ነይረ። ብዝኾነ ኣቦይ ሓፋሽ ውድብ ኮይኑ ሳልሳይ ርእሱ ኣብ ማይ ቦራኹታ ዝበሃል ኣብኡ እዩ ተሰዊኡ ማለት እዩ። ተለኣኣኺ ናይ ጉጅለ እንታይ ሽሙ ኮይኑ ተጎጂሎም ካብ ማይ ቦራኹታ ዝበሃል ነስመራ ብእግሮም ብዓዲ ንፋስ ገይሮም እዮም ዝመፁ ነይሮም። መልእኽቲ ኣብፂሖም ይምለሱ። ሕጂ ተሓበርቲ ሻዕብያ ተባሂሎም ተፈሊጦሞም ደርጊ ረሽንዎም ማለት እዩ። ሕጂ እቲ ናቱ ወረቐት ከማን ምስኡ እዩ ነይሩ ገለ ኢሎምኒ ካብ ዘዕለሉኒ ኣዕሩኽቲ ኣለዉ፣ ኣዕሩኽቲ ኣቦይ ኣለዉ። ንሕና ንኣሽቱ ኢና፣ ዋላ ሓንቲ እዩ ዘይርድኣኒ ንዓይ። ቆልዓ እየ ነይረ ኣብቲ ግዜ እቲ። ካልኣይ ክፍሊ ነይረ። ኣብ 88 እዩ ተሰዊኡ። ካብ 75 ስጋብ 88 እዩ ነይሩ። ሕጂ እሱ ረኣየኒ ነይሩ። ሕጂ ዋላ ሓንቲ ዝመፀ ምፃስ ዋላ ሓደ ዘይዓጅበኒ ነይሩ። ምክንያቱ ኩሉ ነገር ተቐቢለዮ እየ። ዝኾነ ነገር ከጋጥመኒ ምዃኑ፣ ነዚ ከዓ ክሰግሮ ከም ዘለኒ። ኣደይ ከዓ ጎኒ ጎኒ ትረኣየኒ ነይራ። ማስ ነደይሲ ከምዚ ገይረስ ብምንታይ ክፈድያ ኣለኒ? ኩሉ ግዜ እያ ትረኣየኒ ኣደይ። ሕጂ ዳንኤል ቀጻሊ መስዋእቲ ኣሎ፣ ክንስዋእ ንኽእል ኢና፣ ከምዚ ዋጋ ክንከፍለላ ኢና ንኤርትራ ግድን መስዋእቲ ከም ዘሎ ፍሉጥ እዩ። ሕጂ ክልቴና ክንስዋእ ገለ ምሽ ብለኒ። ሕጂ ደሓን በሊ፣ ጸገም የለን፣ ወይ ተተቖሪጽኪ እግርኺ ዋላ ተቖረጸ ዋላ ሰንክሊ ኣነ ኣይጠልመክን እየ። ከምዚ ምሽ ኣሎ እቲ ክስታይናሲ ብዙሕ ትምኒታት ነይርና ማለት እዩ። ክንበጽሖ ዘለና፣ ከምዚ ክንገብር ኣለና፣ ከምዚ ክንገብር ኣለና። ሕጂ ንመጀመርያ ግዜ ንገዝኦም ኣነ እየ ደብዳቤ ሒዘ ከይደ። ጓል ትበሃል ገዛና ኣይልእኽን እየ ኢሉ። ንመጀመርያ ግን ንዓይ ደብዳቤ ሒዘ ንእንዳ ዳንኤል ይኸይድ ማለት እዩ። ሽዑ ደብዳቤ ቆላ ንዓይ ሓፊረ ክኣቱ። እታ ደብዳቤ ጽሒፈያ። እዚ ኣሮን ሰመረ ዓርኩ እዩ ነይሩ። ኣይፈላለዩን እዮም፣ ኣብ ሓንቲ ጉጅለ እዮም። ሕጂ ናብኡ ከማን ልኢኾም ማሲ ስድራ ቤት ኮይንና ማለት እዩ። ሕጂ ናብኡ ምስ ከድኩ ከመይ ረኺብክዮም ስድራይ ከዓ ማራ እዮም ጥዑማት። ከም ሓቂ ከዓ ብጣዕሚ እዮም ጥዑማት። በቃ ልክዕ ከምቲ ዝበሎሲ ኣብ ግብሪ ረኺበዮ ማለት እዩ። ስጋብ እዛ ሰዓት እዚኣ ቁሩብ በቲ ዓቕሚ ስለ ዝጽግም፣ ዓቕሚ ስለ ዘየለ እምበር ሓቂ ዘረባ ብዓቕሞምሲ ብዙሕ ነገር እዮም ሓጊዞምኒ ማለት እዩ ካብ መጀመርያ። ሕጂ ከምዚ እንዳበልና ምስ ዳንኤል ብዙሕ እንተኣሽሙ ኢና ሓሊፍና ማለት እዩ። ቃልሲ እዩ፣ ኲናት ኩሉ ጎኒ ጎኑሲ ብዙሕ እንተኣሽሙ እዩ ነይሩ። ሕጂ ካብኡ እዚ ትምህርቲ ወዲኤ ማለት እዩ መሊስና ብዛላምበሳ ከይድና። እቲ ሞያ ሕክምና ኣብ ወራሪ ከተማ ሄድኪ ማለት እዩ። ኦኬ። ቅድሚኡ ተመርኮምኩም ከድኪ? ኣብ ሃገራዊ ኣገልግሎት ኢኺ ተማሂርኪ? ካብኡ እቲ ትምህርቲ ምቕጻል ካብ ኩሉ ግዜ ኣብ ሓንጎለይ እዩ ነይሩ። ኣብ ዝኾነ ኦርኒክ ትምህርቲ ምቕጻል ብዙሕ መደባት ነይሩኒ። ከማን ኣብኡስ ዝኾነ መጽሓፍ ኣምጽኤ ገለስ ከንብብ ዝብል ዒላማ ነይሩኒ፣ ግን ኣይከውንን'ዩ። ማሲ ከቢድ እዩ። ምስቲ ሂም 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 እንዳሰማዕኺ ታይወሲ ሎሚ ኣለኻ ጽባሕ የለኻ እያ ነይራ። ብጣዕሚ ከቢድ እዩ ነይሩ። ካብ ሓዊ ኢና ወጺና ማለት እዩ። ካብኡ ሕጂ ንዛላምበሳ ምስ ከድና ሕጾት ትበሃል ቦታ ነይርና። ካብታ ሕጾት ቦታ ከኣ መሊስና ከኣ ንውሽጢ ኣቲና። ጥቓ ፋጺ ዝበሃል ቦታ ገለ ኣሎ፣ ናይ እዚኦም ትግራይ ቤተክርስትያን ነይራ፣ እንዳ ኣቡነ ኣረጋዊ ድያ ገለ። ሕጂ በዓል ዳንኤል ናብኡ ገጾም ኣትዮም። ሕጂ ኣነ ከኣ ኣብቲ ናይ ቦጦሎኒ ሕክምና ስለ ዝነበርኩ ቁሩብ ድሕር ዝበለ ካብኡ እየ ነይረ። ሕጂ ኣይሕርብተንን እዩ ነይሩ፣ ግን ሞሊቐ ኸይድ ነይረ። በቲ ጎቦ ሞሊቐ ናብታ ዘለውዋ ኸይድ ከይደ፣ ደቂ ምስኡ ደቂ መስርዑ ገለ ነበሩ ከዓ ሓንቲ ስለ ዝፈልጡና ነበሩ። ከይድና ንዕልል፣ የፋንወኒ። ምስ የፋንወና እሶም ኣብ መገዲ ኮይንና ኮፍ ኢልና ከዓ ንዕልል ማለት እዩ። ካብኡ ሽዑ ንመጽእ ማለት እዩ። ካብኡ መሊስና ወራር ተጀሚሩ እዩ ሽዑ። ንዓዲ ቀይሕ መጺና፣ ኣብ ዓዲ ቀይሕ ቁሩብ ተዛነ ነይሩ ማለት እዩ። ሕጂ ኣነ ሽዑ ተጸሊኡኒ ነይሩ ቁሩብተይ። ተጸሊኡኒ ኣብ ሆስፒታል ከይደ ማለት እዩ። ዳንኤል ኣብኡ ነይሩ ኣብ ዓዲ ቀይሕ። ኣብ ሓይልታት እዮም ነይሮም፣ ኣብ ተዛነ ነይሮም ማለት እዩ። ሕጂ ጎኒ ጎኒ ግን ብጣዕሚ ንዓይሲ ክስታይ ብኣይ ኣይቀሰነን ነይሩ። እዚ ጸባ ገለ መለ ኒዶ ገዝኣለይ ኣብታ ቦርሳይ ሕዝያ ኢሉ፣ እዚ እንዳሰትየ ክትኸዲ፣ ኣጆኺ። ሕጂ ክነግሮም እሞ ደሓን ኣብ ደጀን ቦታ ዋላ ኣብዚ ዓዲ ሓወሻ ነይሮም ቤት ጽሕፈት ናህና ፋይናንስ ድዮም ገለ ነይሮም ኣብቲ መወዳእታ ኮለል ምስ በዝሓና ማለት እዩ ክንሕጽሮ። ካብኡ ተመሊስና ንባጽዕ ከይድና ኣብቲ ኩነታት ኣርኪብና ማለት እዩ። ሳልሳይ ወራር ነበረሉ። ካብኡ ተበጊስና ብእዘን ኤነትረ መኪና እየን ነይረን ብላዕሊ ብላዕሊ እየ ዝስቀል ነይረ። ግን ሕቒቕ ኣብለኒ ነይሩ ከምዚ ተምላስ ክመፃኒ ጎማ ሕዝ ነይረ። መግቢ ይበልዕን እየ ነይረ፣ በርበረ ጥራሕ ደስ ዝብለኒ ነይሩ። ሽዑ ሳልሳይ ወርሒ ገለ ሒዘ ነይረ ማለት እዩ። ከምኡ እንዳበልና ሕጂ ይብርትዕ ዘሎ እዘን ሓሳዳት ወያነ ኣይተርፈናን እዩ። እንድዒ ብጣዕሚ ሕማቕ እዩ ዘሎ ገለ ብለኒ ይፅዋዓኒ ማለት እዩ። ደሓን ኣበይ ከም ዘብላና ሕጂ እንታይ ደሓን ኣጆኺ ግን ገለ ብለኒ። ንኺድ ተባሂልና ካብኡ ከዓ መሊስና ሓንሳእ ዓሪፍና ንኸይድ ከይድና ተሰነይ ንኣቱ። ተሰነይ ዘይኮነ ውሽጢ ኔው እዩ። በረኻ በረኻ እዩ በቃ ንኸይድ። ሽዑ ናይ መወዳእታ እታ ቦታ ሓደ ሰብኣይ ዘይርስዓኒ ዓቢ ሰብኣይ ነይሩ፣ ጃሎን ገለ ሒዙ ከምዞም ናይ ገለ ክስታይ ዝኣተዉና ነይሮም ኣብቲ ኩነታት። ሕጂ ኣነስ ነታ ማይ ጃሎን ገለ መለ ክስከመን ኢለ ነቲ ሰብኣይ ስምኻ ስኢኑ ተሃበኒ ኢለስ ምስቲ ዝነበረኒ ረኣየኒ። ሕጂ እሱ ከዓስ እንታይ እዩ እዚ ገለ ብለኒ፣ እዚአን ናይዚ ሰብኣየን ምኽኣል ስኢኑ ገለ ብሎስ እሞ ንኻልእ እሞ ሃብዮም፣ እስኺ ግን ነብስኺ ከኣሊ። ሕጂ ከኣ ንዕሞ ክነግረኪ ብለኒ ብሎ። ትርእያ ኣለኺ እዛ ኩነታት ብጣዕሚ ሕማቕ እያ ዘላ ገለ ኢሉ ቢንና ኢና ነርና፣ ኩሉ ፋሕፋሕ ኢሉ ነይሩ። ሕጂ ደሓን ለቲና ሓፍተይ፣ ለቲ ብርሃን ሓፍተይ ደሓን ጓል እንድሕር ወሊድኪ ሄበን ብዙሕ ሽማት እዩ ዝምነ ነይሩ። ሩት ነይራቶ ብዙሕ ነይሩ ናይ ጓል ማለት እዩ። እታ ሩት ሕጂ ኣብ ናይ ቀሻ ኣቲናያ ኢና። ሮዳስ ግን እንዳ ሓሙተይ ስለ ኣብ ዓመታ እንታይ ሽሙ ገይሮም ስለ ዘውዓልዋ እየ ብኽብሪ ናቶም እየ በታ ዝገበርዋ ክስታይ ገይረያ። ሕጂ ካብ ናይ ዳንኤል ሄበን ሩትን ነይረን፣ እታ ሩት ኣብ ናይ ክርስትና ጥምቀታ ገይርናያ ኣለና። ንዝኾነ ቂር ዝበሎ ሰብ ኩሉ ክእል እዩ ከምኣ ስለ ዝሰማዕኹ ፌበን እያ ትብል ግን ሽም ቀይርክላ ኢሎምኒ እዮም። ብኸምኣ እየ ክሳይ ክገብራ ደልየ። ከምኣ ኢልኒ ሕጂ ይኸይድ። ናይ ብሓቂ ኣይቆሰንኩን፣ ሕማቕ እዩ ነይሩ። ኒን መጻና ኣየር ድብድባና ምስ ከደ በቃ ይኸይድ ኣይቀሰነን ቻው ብለኒ። ኣብ መገዲ በቃ ሽዑ ኢሉ ብኣገይሩ ከይዱ። ከይዱ ወላ ሓንቲ። ካብኡ እቲ ኩነታት ይውዳእ። ኣብቲ መወዳእታ ዕለት 14 ወርሒ 6 2000 ሽዓ እታ ኲናት ኣብቂዓ ማለት እዩ። ሽዑ እዚ ኩሉ ዝተወግኡ፣ ሓጎስ ሽሙ መርሓ ሓይልና ነይሩ። እሱ ተወጊኡ ነይሩ። ንዕኡ ሓኪምዎ ብዙሓት ሰባት ኣድሒኑ ማለት እዩ። ለኪመካ እንዳበለ እዩ ከማን ሓጎስ ወዲ ደቀምሓረ መርሓ ሓይለይ ነይሩ። መርሓ ሓይልና ዝነበረ ከምኣ እንዳበለ ሕጂ እቲ ኩነታት ይብርትዕ እዩ ነይሩ። ሓደ ኣብ መወዳእታ ሕዳርባይ ነይሩ ምሳና፣ ወዲ ጋንታና እዩ። ንዕኡ እንዳሓከመ ከሎ እዩ ተሰዊኡ ዳንኤል። እዚ ኩሉ ግን ኣነ ኣይፈልጥን እየ ነይረ። ብዝኾነ ከምዚ ማይ እንታይ ድበሃል፣ ካብ ተሰነይቲ ናብዚ ገጽካ ዘሎ ገለ ቦታታት ነይሩ። እቲ ቦታ ጠፊእኒ። ኣብኡታት ኣዝሊቕና ካብኡ ምስ መጻና፣ ብዙሓት ሰራዊት መጹ ነይሮም፣ ተፈላለየ ኣሃዱ። እንዳ ክንደዮም እዚኦም? እንዳ 35 እዚኦም ከ እንዳ ክንደዮም? እንዳ ክንደዚ፣ እንዳ 11 ገለ ብዙሓት ንእከብ። ሕጂ እቲ ናህና ጋንታ ሓይሊ ኩላህና ምስ ተኣከብና ሪኤ ዳንኤል ይስእኖ ማለት እዩ። ኣይረኸብኩን። ክረኽቦ ኣይከኣልኩን። ብሓፈሻ እውን እዚ ኣሮን ሰመረ ከዓ ተኽሊ ትንፋስ ንዕሩኽ እዮም ነይሮም። እሱ ከዓ ብጣዕሚ ሕማቕ እዩ ነይሩ። ሕጂ ኣነ ኣብቲ ሓኪም ቦጦሎኒ እየ ነይረ። ሽዑ ግን ቦታና ኣይተፈለየን፣ ፋሕፋሕ ኢልና ኢና። ከምዚ ጋባ ክሳይ ዘለዎ ከባብ ቦታ ነይራ፣ ጽላል ኣብኣ ኮፍ ኢለ። እቲ ናይ ቦጦሎኒ ሕክምና ኣድላይ ኣድላይ ምሳይ ነይሩ ማለት እዩ። እሶም ሕጂ ኣኼባ ገይሮም ኸዱ፣ ክኸይድ ኣይከኣልኩን ናብኡ። ማስ ብጣዕሚ ሕማቕ እየ ነይረ። ሰንቢደ፣ ስለምንታይ ብዙሕ እዩ፣ ከቢድ እዩ። ኮፍ ኢለ ብዙሕ በቃ ይሓስብ ነይረ። ብዝኾነ ደሓን ኣምላኽ ፈልጥ ኢለ ከዓ መሊሰ ንኹሉ ተጻዊረዮ ማለት እዩ። ምስቶም ጋንታይ ክሕወስ ጀሚረ። ካብኡ ዳንኤል ተበልካ ዳንኤል ትመስክር ብየን ክመጽእ። ደሃዩ ኣይተረኽበን ነይሩ መጀመርያ። በቃ ጠፊኡ በቃ በታ ዝበለኒ ሸዓ ምስ ከደ ኣይተመልሰን። እዚ ኩሉ ግን ኣነ ኣይፈልጥን እየ፣ ኣሎ ጥራሕ እየ ዝብል ዘለኹ። ምኽንያቱ እንታይ ንክስታይ ኢልካስ እስካብ መወዳእታ ብሓደ ስለ ዝነበርናሲ ክህልወለይ ጥራሕ እየ ከዓ ዝደሊ። ብዝኾነ ብኣጊሩ ጠፊኡ ማለት እዩ። እዚ ኩሉ ተወዲኡ ንገዛ ከይደ፣ ገዛ ከምዝን ከምዝን ተባሂልና ኣብቲ ሮዱ ዝተወለደትሉ ማስ ብዙሕ ነገር ተሰሚዕዎም። ንሱ ንከምዚኣ ኢሎም ክርእዩንስ ፈጥፈጥ እዩ። ብፍላይ ኣቦ ይርስዐኒ። ማራ እዩ ክሳይ ዝኸውን ነይሩ፣ ፈጥፈጥ ፈጥ ብሎ በቃ ይብል ንዓይ ምስ ረኣየ። ኣጆኺ እዛ ጓለይ ደሓን ጸገም የለን ኣጆኺ እንዳበሉ ጎኒ ጎነይ ማለት እዩ። ብዙሕ ሞራልን ተስፋን ሂቦምኒ። ክርስዖ ዘይክእል ከዓ ሓዉ ዳንኤል ዳይሬክተር ኣብ ሰከንደሪ ስኩል ከረን ዝነበረ እሱ ጎኒ ጎኒ ማለት እዩ። ቁሩብ ትስምዓኒ ነበረት። እሱ ኣብቲ ብርጌድ ናህና ተሳቲፉ ነይሩ ኲናት። ሕጂ መን እዩ ዝነግረኒ ዘሎ? በዓል ኣሮን ክፍሉ ከዓ መፂኡ ነይሩ እኳ እዩ። ሓውን ዳንኤል ኣብዚ ኲናት ኣትዩ ምስ በለኒ ብጣዕሚ ሰንቢደ። ሕጂ እሱ እንቋዕ ወፀ ኢለ ከማን ተፃናኒዐ ማለት እዩ። ኩላህና ተንጠፍእ ከ እንታይ ምገበርና? ሕጂ ናቱ ቁሩብ ትስምዓኒ ነይራ። ክፍሉ ኣትዩ ምስ በሉኒ ቀልጢፎም ግን መሊሶሞም ኩነታት ምስ ተወደአ ማለት እዩ። ሕጂ እሱ ምስ ወፀ ንዓይሲ ኣፀናኒዕኒ ሓጊዞምኒ ማለት እዩ። ብዙሕ ነገር ብዓቕሞም ወላ እቲ ሞራል ከማን ኣጆኺ ተመርዓዊ፣ 2 ዓመትን ገለን ምስ ገበረት ኣጆኺ ሕጂ ተመርዓዊ ሮዲ ከዓ ጓልና እያ ምሳና ክንሕዛ ንኽእል ኢና ኢሎም ብዙሕ ሞራል ሂቦምኒ። ሽዑ ዘይርስዓኒ ንሳዋ ኮሚሽን ምጥያስ ተባሂሉ ኣብ ሚኒስትርታት ነይረ። ካብ ጋሽ ባርካ ማለት እዩ ንሳዋ ወሪድና ኮሚሽን ምጥያስ ተባሂሉ። ኣብኡ ምስ ከድና ሕጂ ሮዲ ንእሽተይ እያ ነይራ። 2003 ወርሒ 1። ምናልባት ቅድሚኡ ግን ክመሰክ እዚ ድሕሪ ብህይወት ኣቲኺ ጓልኪ ተወሊዳ ኣብ ደሓን ኩነታት ምስ በጻሕኩም ቅድሚኡ ዝነበረ ክመልሰክ ምናልባት ኣብ ሰራዊት ከለኹም በቲ ብሕጋዊ መገዲ ወይ በቲ ሕብረተሰብና ዝቕበሎ ቃል ኪዳን ኣይኣሰርኩምን። ንስኹምን እስኽን ዳንኤል ትፈልጥዎ ቃል ኪዳን እዩ ነይሩ። እቲ ኩነታት እስኪ ከመይ ነይሩ? ኣበይ መዓስ እዩ ነይሩ? እሱ ሕጂ ኣብቲ ብርቱዕ ኩነታት ብዙሕ እንድየ ሰጊረዮ። በዚ ዓረዛ ኲናት ነይሩ። ብዓረዛ ናህና ሃዱ ዘይነጠበቶ ኣይነበረን። ብማይ ድማ ዓረዛ ኲናት ምስ ነበረ ሽዑ ተወጊኡ መፂኡ ማለት እዩ። ተወጊኡ ምስ መፀ ንዓላ ኸይዱ። ሕጂ ኣብ ዓላ ፅናሕ ኢሎሞ ዋላ ዕርፍ ኢሎሞ እዮም፣ እግሩ ተሃሪሙ ነይሩ። እዚኣ እንታይ ኣላታ ኢሉ ሕጂ ገዛ ኸይዱ ሓንቲ ለይቲ ሓዲሩ እዩ ናባና መፂኡ። ንሕና ኸዓ ኣብ ዓዲ መንጎ ትበሃል ዓዲ ነይርና። ኣብኡ ምስ መፀ ሕጂ ብዙሕ ማሕላታት ኢና ሚሒሉ ማለት እዩ። ከምዚ ምስ በለና ኣነ ከዓ ከምታ ናቱ ስጋ ስዋኣት ኢልና ዝኾነ ነገር ኣነ ከይጠልመኪ እንተዓዊርኪ ወላ እንተሰንኪልኪ ኢሉ ኣጆኺ ኣብ ጎንኺ ኣለኹ፣ እንድሕር ሃልየ ብህይወት ብሓደ ክንነብር ኢና፣ እንድሕር ደኣ እስኺ ተሰዊእኺ እውን ኢልኒ። ወላ ሓንቲ ጓል ሄዋን ኣይጥምትን እየ፣ ንገዳመይ ይጥምት ደኣ እምበር ወላ ሓንቲ ዝጥምታ ጓል ሄዋን የብለይን ኢሉ ጠቒዕለይ ማለት እዩ። ከምኣ ምስ ጠቕዓለይ ኣነ ከዓ ከም ናቱ ጠቒዐሉ። እታ ማሕላና እዚኣ እያ። ነዚ ማሕላ እዚ ሒዝኪ ኢኺ ወላ እውን ጓልኪ ምስ ወለድኪ በትን በትን ብስድራ ቤት ናይ ዳንኤል ይኹን ብስድራ ቤት ናትኪ ይኹን ካልእ ሓዳር ንኽትምስርቲ ንጓልኪ ኣሕዋት ክትወልድላ እውን ብዙሕ ፈተነታት ነይሩ ክኸውን ይኽእል። ብኸመይ ትሰግርዮ ነይርኪ ንዕኡ? ይሓቱኒ እዮም። ሕጂ ኣነ ግን ነዚ ማሕላ እዚ ከቕስነኒ ኣይከኣለን። ነታ ጓለይሲ የዕብየ ኣምሂረ ናብ ዝብጻሕ ከብጽሓ፣ ንዓይ ከኣ ንህይወተይ ማለት እዩ፣ ትምህርተይ ኣማዕቢለ ንህይወተይ ብጽቡቕ መንፈስ ህይወት ንኽስዕር ማሕላ ነይርኒ ብውሽጠይ ማለት እዩ። እቲ ዝደልዮ ከኣ ኮይንለይ። ጓለይ ናይ ዩኒት ናይ ክላስ እንዳወፀት ናብ ዝብጻሕ በጺሓ መበል 31 ዙርያ ንሃገራዊ ኣገልግሎት ንሳዋ ወሪዳ እቲ ንኮለጅ ዘእቱ ነጥቢ ንማይ ነፍሒ ተጸንቢራ ማለት እዩ። ብዝኾነ ግን እቲ ዲፕረሽን ጸቕጢ ናይ ኣእምሮ ኣጋጢምዋ ሕጂ ኣብዚ ዘለናዮ ደረጃ ትርከብ። ሃንደበት እዩ ንዓይ ኮይኑኒ ሰንቢደ እየ። ኣጆኺ ማማ ክንዲ ሽሕ ክኾነልኪ እየ። ኣጆኺ እዚ ኩሉ ንዓይ ኣምሂርኪ ብዝበጻሕክንሲ ኣጆኺ። ኣነ ኸዓ ጎኒ ጎኑ ንዓኻ ምሳይ ዶክተር ክትመሃሪ ክትቅጽልዮ ኢኺ። ከምዚ ክኾነልኪ እየ። ልእልቲ ዶክተር ሮዳስ ዳንኤል ተባሂለ ክስመየ ኣጆኺ እያ ትብለኒ ነይራ። ሕጂ እዚ ቃል እዚ ንዓይ ኣሐጒሳትኒ እያ ብሓቂ። እሳ ንዓይሲ ኣደዓዒሳትኒ ማለት እዩ። ኩሉ ነገር እቲ ዝሓለፍክዎ ሽግር ረሲዐዮ ነይረ። ሕጂ ቁሩብ ምስዚ ሕማማ እዩ። ሕጂ ከማን ተስፋ ኣይቆርጽን እየ። ኩሉ ግዜስ እንድዒ ናብ ንቡር ህይወታ ናብ ጥዕናኣ ተመሊሳሲ ክንዲ ሽሕ ክትፈርየለይ መተካእታ ኣቦኣ ክትኮነለይ ብዙሕ እየ ንኣምላኽ ዝልምኖ ማለት እዩ። ምንዮትኪ ይሃብረኪ ኣምላኽ ክብለኪ ይፈቱ። እስኺ እውን ድሕሪ 2000 ኲናት ምስ ተወድአ ትምህርትኺ ቀጺልኪ ብነርሲንግ ተመሪቕኪ ነይርኪ። ክትቅጽልዮ እቲ ሓሳብ ከመይ መጺልኪ እስከ ገዲፍክዮ ዝነበርኪ ድሕሪ እቲ ኩነታት እሞ ኸዓ ምስ ዘጋጠመኪ ክትቅጽልዮ ከመይ መሪጽኪ ዝነበረ ኩነታት ሓፈሻዊ ቢልኪ ተዕልልና። ካብ መጀመርያ ሓቂ ሓይሽ ካብታ ቆልዓ እዩ ተበጊሱ። መጽሓፍትታት ነይሩ ገለ መለ ገለ እዚ ሒዝክስ ስለምንታይ በቃ ክትመሃሪ ኣለኪ ተመሃሪ ኣጆኺ ኢላ ሕጂ ተጸናንዓኒ ነይራ ማለት እዩ። ሕጂ ኣነ ኣብቲ እሳ ትውድኣሉ ግዜ ገዲፈያ ክኸይድ ኣይደልን እየ ነይረ። ኣብታ እሳ ን7 ወርሒ 8 ወርሒ ክተርፋ ከሎ ንሳዋ ምኻደ እየ ኣትየዮ እቲ ትምህርተይ ማለት እዩ። እሳ ኣጆኺ እንዳበለት ንኸምኡ ዝኣክል ገዲፈያ ማሲ ባዕላ እያ ነብሳ ትመርሕ ፕሮግራም ኣውፂኣ ገለ መለ ኣጆኺ ንዓይ እውን ገለ ገለ ተረዳእኒ ነይራ ኣብቲ ግዜ እቲ። ሕጂ ኣነ ኸዓ ደሓን ሕጂ እያ ሓንቲ ዓመት እያ እሞ ገለ ኢለ ይቕፅሎ ማለት እዩ። ቀፂለዮ ኸዓ ኣይሓመቕኩን ማሲ እግዚኣብሔር ይመስገን ከምቲ ትምኒተይን ድልየተይን ወዲአ ጎኒ ጎኒ ሞራል ስለ ትበኒ ዝነበረት ንዓ ኸዓ እቲ ዝደለየቶ ክገብር ሕራይ ኢለ ንዓ ክሕጉስ ማለት እዩ ሞራልን ተስፋን እንዳሃበትኒ ማሲ ከም ቆልዓ ኣይኮነትን ሮዳስ ብጣዕሚ እያ ሓያል። ኣጆኺ ከምዚ ኩኒ ተመሃሪ እንዳበለት ሕራይ እንዳበልኩ ኣነ ትምህርተይ ብፅቡቕ በዲሀዮ። ሕጂ ኸዓ ኣብ ስራሕ ዓለም ከዓ ይሰርሓሉ ኣለኹ ማለት እዩ። ድሌት ናይ ጓልኪ እንታይ ይመስል ነይሩ? እስኪ እንታይ ክትከውን ትብህግ ወይ ትደሊ ነይራ? ድሌት ናይ ጓለይ ትምህርተይ ወዲኤ ሕጂ ኣብ ታሽዓይ ክፍሊ ኮላ በቲ ነጥባ እቶም መምሃራና ማለት እዩ ቤት ትምህርቲ ኣዱሊስ እያ ነይራ። ናይ ገለ ኮለጃት ክንእትዋ ኢሎም በቲ ነጥቢ ዝለዓለ ስለ ዝነበረ ይመልስዋ። ሕጂ ከይደ ይዛረቦም ማለት እዩ። ተዛረብዮም። ኣነ ግን ኢላትኒ፣ ከምቲ ባባየይን ማማየይን ዝኸድዎ ንሳዋ ከይደ ተዓሊመ፣ ትምህርተይ ተማሂረ፣ እቲ ግቡእ ዘምፅኦ ነጥበይ ኣምፅኤ ኮሌጀይ ክመሃር እየ ዝደሊ ኢላትኒ ማለት እዩ። ከምቲ ትደልዮ ከዓ ወዲኣ ንሳዋ ክትቅፅል ከይዳ። ወዲኣ ክትቅፅል ምስ ከደት ብዝኾነ እቲ ኣምፅኣቶ ማለት እዩ፣ እቲ ንኮሌጅ ዘእቱ ኣምፅኣ። ኣብቲ ግዜ እቲ ግን ተታሒዛ እያ ነይራ እታ ቆልዓ። ኣይርስዓንን እዩ። ኣብ ሆስፒታል ኮይና እያ ተፈቲና። ክርስዖ ዘይክእል ኣብቲ ሳዋ ዝወረድኩሉ ግዜ እንዳ ሓምሻይ ማትሪክ ከይወደአት ኮላ እያ ከይደ ነይረ። ምኽንያቱ ሓሚማ ዝበለኒ ሰብ የለን። ኩሉ ግዜ ግን ብኣኣ ቅስንቲ ኮንኩን ኣነ። ማሲ ኣብቲ ትብፃሕ ክትበፅሓለይ ኣይርስዓንን እዩ። ሮድየይ ሳዋ ክትከይድ ኮላስ ኣነስ ወላ ኣብቲ ናይ ክፍለ ሰራዊት ሕክምና ከይደ ክሰርሕ ዶ ዝብለሉ ግዜ ነይሩ። እቲ ክትከይድ ኮላ እቲ ግዜ እቲ። ምኽንያቱ እንድዒ ከምዚ ተኽሊ ኮስኪስካ ትዕብዮ ምሽ? ከምኣ ኮስኪሰ የዕብየያ። ቁሩብ ኣብ ጋሽ ባርካ ከለኹ ካባይ ተፈልያ ነይራ። ሓፍተይ ኣብረሀት ኣላ፣ ኣብረሀት ሽማ ሓፍተይ ኣላ። እሳ ብጣዕሚ ምንኣሰያ፣ ከምዚኣ እንዳገበረት እያ ኣዕብያታ። እንዳተኸናኸነት ከምቲ ዝደልዮ ገይራ፣ ትምህርታ ተብፅሓ ባዕላ። ከምኡ እንዳበለትሲ ብጣዕሚ እያ ክሳይ ትኾና ነይራ። ትከናኸና ኣብኣ ተፈልያ ነይረ። ብዝኾነ እቲ ምፍላይ ኣይፈተኽዎን ነይረ፣ ግን ከይተሓመኒ ዓሶ ዝኾነ ነገር ከይትኾነኒ ኢለ ከምቲ ዝደልዮ ዓብያትለይ ማለት እዩ። ሓምሻይ ድያ ራብዓይ ምስ በፅሐ ሽዑ እየ መፅየ ናብ ዝቐይረ፣ ናብ ኣስመራ። ብኡ ክሳይ ኮይነ ኣብዚ ቀይሩኒ ኢለ እታ ሓፍተይ ምስ ተመርዓወት ናብ ጓለይ መፅየ ማለት እዩ። ካብኡ ከዓ እንዳበርትዐት ከይዳ ብልጫ ክትወስድ ናይ ክላስ ናይ ዩኒት፣ ናይ ክላስ ናይ ዩኒት እንዳወፀት ናብቲ ትደልዮ ናይ ኣቦኣን ኣዲኣን ኣሰር ከይዳ እቲ ትደልዮ ናይ ኮሌጅ ነጥቢ ኣምፅያ ማለት እዩ። ተፀንቢራ ብኩነታት ጥዕና ግን ክትቅፅሎ ኣይከኣለትን ማለት እዩ። ኣብ ክንደይ ዓመት እያ ኣቋሪፃቶ? እቲ ዘጋጠመ ናይ ጥዕና ኩነታት ከ ብሓፈሻ እንታይ እዩ፣ ከመይ እዩ? ካብቲ ዘዕለሉን ሕጂ ነዛ ቆልዓ እዚኣስ ገለ ዓይነት ህያብ ክህባ እያ ትብላ ነይራ ገለ ኢሎምኒ ናይ ሃማሙስ። ወላ መምሃራና ካብ ጎኒ ጎና ኣይፍለዩን እዮም ነይሮም ኣብኡ። ማራ እዮም ክሳይ ዝገብሩዋ ነይሮም። ማእሲ እክብ ኢለን በዚ ከብልዓ ከስትያ እየን ዝፀንሓ ነይረን። ክትዛረብ ኣይትኽእልን እያ ነይራ። ሱቕ በቃ። ዝኾነ ትዛረብ እያ ብርእሳ እያ እወ ትብለኪ፣ ብርእሳ ገይራ ከዓ ኖ ኖ ትብለኪ ማለት እዩ። ብከምዚኣ ጥራይ ኢና ንረዳዳእ ዋላ ሕጂ። ከምኣ ኢላ ኣይ ወላ ሓደ ምምሕያሻት ኣየምፀትን። ዝኾነ ናይ ሕክምና ክትትል ክትረክብ ክኢላ ዶ? እንታይ ምዃኑ ፀገማ እውን ክፍለጥ ተኻኢሉ ዶ? ፀገም ኣይተፈልጠን። ማለትሲ ብዲፕሬሽን እዩ። ዲፕሬሽን ኢሎም ሪፈር ምስ በሉኒ ንግላስ፣ ካብ ግላስ ከዓ ንኣስመራ መፅየ። ኣብቲ ናይ ስነ ኣእምሮ ማለት እዩ ወሲድናያ። ኣብኡ እውን ይመላለሰላ እየ ኣነ ማለት እዩ። ዶክተር ኣለዋ። ባዕለይ ጥራሕ እየ ዝኸይድ፣ ክትከደለይ ኣይከኣለትን። ምኽንያቱ እታ ቦታ እቲኣ ብጣዕሚ እየ ዝፀልኣ ትብለኪ። ብፍላይ ናብቲ ሆስፒታል ቅድስቲ ማርያም ሲ ሆስፒታል እንድዩ እዚ ወላ ሓንቲ ገለ ኢለ እያ። እቲ መጀመርያ እዩ እዚ ሕጂ። ሕጂ ወላ ሓደ እያ ክትዛረበኪ ትኽእል እያ። ምኽንያቱ ምዕፃው በዚሕዋ ገዛ ሙሉእ መዓልቲ እያ ትውዕል። ኣነ ንስራሕ ጎይ ወላ ሓደ ዝሕግዘኒ ይብለይን። ሕጂ ኣብኡ ርእያ ኣብልኣ ኢልካ ማሲ ጓል ሓፍተይ ሕጂ ኣላ ምስኣ ቁሩብተይ ካብ ንእሽተይኣ ክሳይ ስለ ተብላ ነበረት ቁሩብ ምስኣ እምበር ብዙሕ ክሳይ ኣይትኸውን እያ። ሕጂ ቅድም ቁሩብ ተተንብሃለይ ነይራ። ፀፅቡቕ እዩ ኣነ ደስ ዝብለኒ ማማ ፀፅቡቕ ገለ ኢላ ትብል ነይራ። ሕጂ ግን ፀፅቡቕ ምባል የለ ገለ የለ። ሱቕ ኢላ በቃ ዝኾነ ግን ዘሕጉስ ነገር ሕጂ ተቐሪብክላስ ቁሩብ እቲ ክሳይ ኣስቀይር ትብል ማለት እዩ። ሕጂ ኣነ ግን ንግሆ ወፅየ ዓፅየ ንስራሕ እየ ዝኸይድ። ስሕብ ኣቢለ እየ ክኸይድ። ኣብኣ ከዓ ጫቕጫቕ ቆልዑ ከዓ ትፀልእ ምስ ዘለናዮ ህይወት ማለት እዩ። እታ ዓፅያ እያ ትውዕል ሙሉእ መዓልቲ። ክመፅእ ከለኹ እውን ክፍት ኣቢለ ኣትየ ወላ ሓደ ኣይትዕልለንን እያ። እቲ ፀገማ ግን ኣይተፈልጠን። ጥራሕ ብዲፕሬሽን እዩ መድሃኒት ኩሉ ፈቲና። ከኒናታት ወሲዳ መርፍእ ተጀሚርላ ነይሩ ለውጢ ምስ ኣበየ ሕጂ ንደገ ከዓ መድሃኒት ለኣኽላ ተባሂላ ከዓ ንደገ ሰዲድናላ። ብደገ ሰዲድና እውን ቀልጢፉ ክመፅኣና ኣይከኣለን። ብኣርባዕተ ሓሙሽተ እዚ ፕሪስክሪፕሽን ፅሒፍና፣ እወ፣ ብሱዳን፣ ንኢትዮጵያ፣ ንግብፂ፣ ናብ ኩሉ ማለት እዩ። ክንደይ ሰባት ረኺበ እዚኣ ዓይነት መድሃኒት ስደዱለይ ኢለ፣ ሪስፖኒዶን ዝበሃላ መድሃኒት። ብሓንሳብ ሕጂ ኣብዚ ወርሒ ሓደ መፂለይ ናይ ኩሉ። ቅድሚኡ እባ ክሰግሮ ዘይክእል መምህር ጋንዲ ዓርኪ ዳንኤል እዩ። ብጣዕሚ ተሓባቢሩኒ ንሱ፣ ክርስዖ ኣይክእልን እየ። ኣለዉ እውን ኣብ ደገ ገለ ገለ ምስኡ ክሳይ ዝኾኑ መተዓብይቲ እዮም። እዚ ሕጂ እዮም ንጓል ዳንኤል ሲ ዝኾነ እኳ ኣይንፈልጥን ነርና፣ ገለ ግን ብዙሕ ሓገዝ ክንገብረላ እዩ ዝግባእ ኣብ ዝሓለፈ ማለት እዩ። ሕጂ ግን ዝኾነ ነገር ክንሕግዛ ኢሎም እውን ኣብቲ ዝሓለፈ እዚ ክረምቲ ብእኡ ተላኢኾም መፂኦምኒ ነይሮም። እቲ መድሃኒት እውን ሰዲዱ ናይ 6 ወርሒ ኣምፂኡላ ማለት እዩ ቅድሚኡ። ሕጂ ካብቲ እሱ ዘምፆ ጀሚረላ ትወስዶ እያ። እቲ ለውጢ ግን ወላ ሓንቲ ኣይረኣኹን። ዝኾነ ኣብቲ ኩነታት ጥዕናኺ በቲ ትወስዶ መድሃኒት ናይ ምምሕያሽ ነገር ድዩ ወይ ዝኾነ እንታይ ለውጢ ኣምፂኡላ ወይ ሳዕቤን እውን ክኸውን ይኽእል? ነብሳ ሕጂ ዓዚዙ። ማሲ ከምኡ ኣይኮነትን ሮዳስ። ኣብ ከምዛ ኣብዛ ስእሊ ዘላ እያ። ሕጂ እቲ ነብሳ ክስታይ ኮይኑ። ኦኬ። ዝያዳ ካብ ኣብ ሕብረተሰብና እንታይ ኣሎ፣ ሰብሲ ካብ ባዕሉ ናብ ነብሱ ክዛረብ እቲ ዝፈልጦ ወይ እቲ ቀራቢኡ ዝያዳ ዝገልጾን ዘንጸባርቕን እሞ ሰለሞን ምናልባት ዝያዳ ይፈልጠኪ ክኸውን ይኽእል። ናቱ ትዕዝብቲ፣ ናቱ ተዘክሮ እውን ከካፍለና ንሰሌ ዕድል ክንህቦ። ከም ስነ ጥበበኛ ሰሌ ብዙሕ ታሪኻት፣ ብዙሕ ዛንታታት ናብ ህዝቢ ኣቕሪብካ ኣለኻ። ዛንታ ናይ ለተብርሃን ከምኡ እውን ዳንኤል እውን ናብ ህዝቢ ዘርጊሕካ መልክዕ ትረኻ ማለት እዩ። ብመልክዕ ትረኻ ክትጽሕፎ ዝደረኸካ እንታይ ነይሩ? ፍሉይ ትዕዝብቲ ዝተዓዘብካዮ ኸ እንታይ? እዚ ታሪኽ ቁብተይ ለተብርሃን ትንክፍ ትንክፍ ኣቢላቶ ኣላ። ኣብ ናይ ሃማዲኤ ኣብ ዓመት ዓመት ናይ 8 መጋቢት ኣብ ዝግበር በዓላት ልዕሊ 10 ዓመታት ክኸውን ኣብኡ ተሳቲፈ ኣለኹ ኣነ። ሕጂ ግን ክሳተፍ ከለኹ ግን እንታይ ዝፍትሽ ኣብ ደቂ ኣንስትዮ ዝምርኮስ ታሪኽ፣ ሓቀኛ ታሪኽ። ኣነ ናይ ፍቕሪ ክጽሕፍ ጸገም የብለይን፣ ልበወለድ ክጽሕፍ ጸገም የብለይን። ግን ኣብ ሓቀኛ ታሪኽ ዝተመርኮሰ ክጽሕፍ እዩ ንዓይ ደስ ዝብለኒ። ከምቲ ኩሎም ዝብሎ ኣብ ኤርትራ ዘይተወደ ታሪኽ እዩ ዘለና። ኣብ ነፍሲ ወከፍ ገዛ፣ ነፍሲ ወከፍ ሰብ ዝፍተሽ ነይሩ እንተዝኸውን ነይሩ፣ ኩሉ ነፍሲ ወከፍ ታሪኽ ዘለዎ ሰብ እዩ። ታሪኽ ዘይብሉ ኣብ ኤርትራ የለን። ከምቲኦም ገሊኦም ተዛረብቲ ዝብሎ፣ ኣብ ኤርትራ ኣብ ጎቦ እንተኸድካ፣ ኣብ ጎልጎ እንተኸድካ፣ ኣብ ነፍሲ ወከፍ ገዛ እንተኸድካሲ ታሪኽስ ወዲቑ ይጸንሓካ ዝብል ኣበሃል ኣሎ። ሓቂ እዩ ድማ። ወዲቑ ዝጸኒሑ ዘይኮነስ፣ ኣብ ነፍሲ ወከፍ ሰብ ኣብ ልቡ ዘሎ ታሪኽ ግን ክገልጽዎ ዘይተኻእለ ታሪኽ እዩ ዘለና። እዛ ናይ 8 መጋቢት ክዳሎ ከለኹ ብዙሕ ታሪኽ ይፈትሸ። ሓንቲ ናይ ኣብ ሰኣላ ታሪኽ ኣላ፣ ከምቲ ዘዕለልኩኺ። ሓንቲ ነገር ግን ናይ ሃገራዊ ኣገልግሎት ጓል ኣንስተይቲ ታሪኽሲ ለዘመን ከዳሉ ኣለኒ ዝብል እዩ መጀመርታ እቲ ሓሳብ መጺእኒ። ብዙሕ ታሪኻት ከም ዘሎ ፈልጥ እየ። ደሓረይ ምስ ገለ ገለ ሰባት ምስ ተዘራረብና፣ ብፍላይ ሰሎሞን ዝብሎ ናይ ዋካ ማናጀር ንቁሩብ ግዜ ኮይኑ ዝነበረ ወዲስ፣ ከምዚ ታሪኽ ትፈልጥ ዲኻ ምስ በልኮስ፣ ለተብርሃን ትበሃል ኣላ፣ ሰብ ከራኽበካ፣ ሓቀኛ ታሪኽ ዘለዋ ምስ በለኒ፣ ሕራይ ኢለዮ። ሓንቲ ቅድሚኡ ታሪኽ ኣላ፣ ሒዘያ ዝነበርኩ ታሪኽ ግን ናይታ ጓል ኣንስተይቲ ተሰውአት እያ፣ ናይቲ ወዲ ታሪኽ እዩ። ግን ኣነ ድማ ክገልጻ ደልየ ዝነበርኩ ድማ ኣብ ናይ 8 መጋቢት ናይ ጓል ኣንስተይቲ ታሪኽ። ሕጂ ናይ ለተብርሃን ታሪኽ ኣለዋ ምስ በለኒ፣ ጽቡቕ። ብዝያዳ ግን እቲ ቴሌፎን ከምጻልካ ምስ በለንስ፣ ቀልጢፉ እዩ ኣምጺኡለይ እቲ ቴሌፎን። ደሓረይ ንለተብርሃን ምስ ደወልኩላ፣ ብዙሕ ግዜ እንታይ የጋጥም ኣብ ናትና ታሪኽ፣ ዝነግር ሰብ የለን። ሕራይ ይብሉኻ፣ ይጠልሙኻ። ወላ እንተረኸብካዮም ድማ እንታይ ናትና ታሪኽ፣ ናተይ ውልቃዊ ታሪኽ እኮ ኣለዉ፣ ሓፋሽ ገለ እዩ። ማለት ምኽንያት ዘለዎ ነገር እዩ። ለተብርሃን ምስ ረኸብኳ ግን መጀመርታ ርኢ ምስ ኣበልኳ ደስ ኢላትኒ ከም ሰብ። እቲ ትሕትናኣ፣ እቲ ኣዘራርባኣ፣ ድሓሪ ከምዚ ከምዚ ታሪኽ ኣለኪ እሞ ተዘንትውለይ ትኽእል ምስ በልኳስ፣ ሕራይ ኢላትኒ። ከመይ እዩ ምስ በልክዋስ ኩሉ ታሪኽ ምስ ነገረትንስ ኣነ ንነብሰይ ቀዘዝ ኣቢልኒ ክጽሕፍ ከማን ኣይከኣልኩን። እመኒ ኣይትእመንሲ ዳርጋ ሰለስተ ቀነ ዝኸውንሲ ነታ ክጽሕፍ ይጅምር ይገድፎ። ክጽሕፍ ይጅምር ይገድፎ። ምክንያቱ በየናይ ኢኻ ተዳልዎ እቲ ታሪኽ? ብድራማ ዶ ከዳልዎ ዋላስ ብዛንታ ብትረኻ? ኣብ ድራማ እንድሕር ኣትየ ብዙሕ ጸገማት፣ ሕጂ ናይ ኣብ ሰኣላ ታሪኽ ስለ ዝነበረት እሳ ብድራማ ክንገብራ መዲብና። ሕጂ ፊዮሪ ኩሉ ሻዕ ምሳይ እያ። ዳርጋ ን10 ዓመታት እያ ምሳይ ተጓዒዛ። ኣንቲ ፊዮሪ ከምዚ ኣላ ሞ ታሪኽ ከመይ ትሕሸና ምስ በልኳ ትረኻ ዘይትገብራ ኢላትኒ። ካብ ሰዓት 5 ናይ ድሕሪ ቀትሪ ዝጀመርኩዋ ሰዓት 9 ናይ ንግሆ ወዲአ እያ ከይደቀስኩ። ሕጂ ኣብቲ ትረኻ ዝሓፀኽወን ሰባት ነይረን። ብልክዕ ከምፃለይ ደና የምፃለይን ዝብል ታሽሙ። ፊዮሪ እዚኣ ከምዚኣ ኣላ እሞ ስኺ ዶ ትኣትውያ ምስ በልኳ፣ እስኪ እታ ዛንታ መጀመርታ ክሪያ ምስ በለትንስ ነጊረያ ስለ ዝነበርኩ ድማ ፊዮሪሲ ነታ ወረቐት ክትሕዛ ኣይከኣለትን፣ ንባዕ ጥራይ ኮይና። እማ ሰሎሞን እዚኣ ደኣኒ ዓባይ ታሪኽ እንድያ ሰለትኒ። ኣንሃነ ድሓሪ ኣብ 8 መጋቢት ኣደ። ብሓፈሽኡ ግን ናይ ለተብርሃን እቲ ኣመጻጽኣ እቲ ታሪኽ እዩ ንዓይ ዝያዳ ዝመሰጠን። ሓደ መጀመርታ ነገር ምስ ዳንኤል ክራኸቡ ከለዉ ደቂ ጋንታ እዮም ነይሮም። ኩናትን ፍቕርን ከመይ ኢሉ ይሳነይ ትብሉኒ ትኾኑ ኢኹም። ልቢ ግን ድሕሪ ተፋትዩ ኩናት ኣይብል ዋላ ገለ ኣይብል፣ ከምዛ ንሳ ዝበለቶ ኩሉ ነገር እቲ ታሪኽሲ ፍቕርን ኩናትን ይኸይድ እዩ። በዚ ተፍቅር፣ በዚ ትዋጋእ፣ በዚ ትስዋእ፣ በዚ ተፍቅር። እቲ በዓል ቤትካ ይቐብረካ፣ ንስኻ ነቲ በዓል ቤትካ ትቐብሮ። ከምኡ እዩ ናይ ኤርትራ ታሪኽ። ከምቲ ጀነራል ውጩ ዝበሎ እዩ። ምስ ሰበይትኻሲ ንሲኔማ ትኣቱ እምበር ንኩናት ዶ ትኣቱ ዝበላ፣ እዛ ዓባይ ናትና ታሽሙ እያ። ለተብርሃን ክትዕለኒ ከላ፣ ዳንኤል ርኢ ምስ ኣበልክዎ ፈትየዮ ኢላትኒ። ብምንታይ ፈቲኸዮ ኢለያ? ጠባዩ፣ መስተ ይሰቲ፣ ጥዑም፣ ሕዉስ፣ መልክዑ፣ ቁመቱ፣ ርጉዱ፣ እቲ ንጥፈታቱ፣ ኣብ ኲናት ዝነበሮ ተራ፣ እዚ ንዓይ መሲጥኒ ትብለኒ። ሕራይ፣ ከመይ ደሓር ቀጸለ? ኣብ መኣዲ ምስኡ ክትቅረብ እያ ትደሊ ነይራ። እሱ እንድሕር ኣብታ መኣዲ ዘየለ፣ ዳርጋ ኣይትበልዕን እያ። ሕጂ ገለ ገለ ድማ ደቂ ሹቕ ኣለዉ ድማ ንፍቕሪ ጽቡቕ ገይሮም ዝትንትንዎ፣ ከም ዝፈትወቶ ይፈልጡ ማለት እዩ። ገሊኦም ሕጂ ይጨርቁላ፣ ገሊኦም ኣብ ልቦም ሒዞምዎ ስቕ ይብሉ፣ ገሊኦም ደሓን እስኪ፣ ማለት ኣብ ሰራዊት ኮይንካ ከቢድ እዩ፣ በይንኻ ክትዕልል ኣይትኽእልን ኢኻ፣ ብዙሕ ነገራት ስለ ዘሎ፣ እቲ ወታደራዊ ሕጊ ስለ ዝኾነ ድማ ክኸውን እዩ። ፍቕሮም ጽቡቕ ቀጺሉ። ዳንኤል እንታይ እዩ ዝብላ? ከምቲ ንሳ ዝበለቶ፣ ለተብርሃን፣ እዚ ኩነታት ትርእዮ ኣለኺ። እዘን ሓሳራት ወያነ ድማ ቀጻሊ ኲናት እየን ዝገብረልና ዘለዋ። ወይ ኣነ ስዋእ ወይ ስኺ ትስውኢ። እንተ ተወጊእኺ፣ ዓይንኺ እንተ ዓዊርኪ፣ እንተ ሰንኪልኪ፣ እንተ ቆሪጽኪ፣ ኣጆኺ ኪዳን ይኹነኒ፣ ኣነ በዓል ቤትኪ። እንተ ተሰዊእኺ ግና ሓዝኒ፣ ካልእ ጓል ኣይጥምትን እየ፣ ደብረይ ክስቀል ኢልዋ። ንሳ ድማ ልክዕ እሱ ዝበሎ፣ ኣነ እውን ቃል ትኹነኒ ኢሎም፣ ሰብ ዘይፈልጦ በጀካ ኣምላኽ ቃል ኪዳን ገይሮም ማለት እዩ። እዚ እዛ ዛንታ እዚኣ፣ ንገዛ ዛንታ እዚኣ ዓባይ ዛንታ እያ። ነዚኣ ዘረባ እዚኣ፣ እዛ ቃል ኪዳን ገዛ ርእሳ። ኣብ ስድሮም ኣይከዱ፣ ብጾቶም ኣይከዱ፣ ኣብ ቅድሚ ኣምላኽን ኣብ ቅድሚ ስውኣት እዮም ምሒሎም። ካብዛ ንላዕሊ ዝጸበቐ መሓላ የለን። ኣብ ቤተ ክርስቲያን ትኸይድ ንርእዮ ኣለና። ቃል ኪዳን ትገብር፣ ትፋታሕ። እዚኦም ሰባት እዚኣቶም ግን ኣብ ኩነታት እዮም። ስውኣት እዮም ዘኪሮም፣ ኣምላኾም እዮም ዘኪሮም፣ ቃል ኪዳን ገይሮም። ንሳ እውን ከምኡ ኢላቶ። ናይ ኣጋጣሚ ኮይኑ ጥንሲ ኣጋጢሙ። ምናልባሽ ረሲዓታ ትኸውን፣ ከምታ ዛንታ ዘዘንተወትለይ፣ እንዳወረደት ከላ ጥንሲ ኣጋጢሙኪ ኣሎ። ስድራ ቤቶም ኣዝዮም ጥዑማት እዮም። ዘለዎም የብሎምን፣ ግን ፍቕሪ ክህቡኺ እዮም። ኣጆኺ፣ ኣብ ጎንኺ ኣለኹ። ሽማ ከምዚ በልያ ኢላ ገሊጻታ እያ። እሳ ባል ንዓይ እውን መጺእኒ እዩ። በዓል ቤታ ዝበላ ሽምሲ ገዲፋስ ካልእ መሪጻ እንታይ ኮይና ኢሎምኒ። እዛ ዝበለታ እያ። ምኽንያት ስለ ዘለዋ እዩ። ወሪዳ። ስድራ ቤት ናቱ ጽቡቅ ገይሮም ተቐቢሎማ። ዋላ ኣብቲ ዛንታ ክትዘንትወኒ ከላ እውን ኣቦኡ ጽቡቅ ገይራ እያ ተመስግኖም፣ ነዲኡ ጽቡቅ ገይራ ተመስግኖም፣ ንሓዋ እውን ጽቡቅ፣ ንሓዉ እውን ጽቡቅ ገይራ ተመስግኖም። ኣጋጣሚ ኮይኑ ደሃይ ጠፊኡ። እታ ኣነ ዘቕረብኳ እታ ኣርእስቲ ጽንዓት ኣብ ርእሲ ጽንዓት እያ ትብል። ኣጋጣሚ መስዋእቲ ምንጋር ምስ መጸ ተሰዊኡ። ተስፋ ኣይቆረጸትን። እንታይ ኢላ ኣብ ውሽጣ? እታ ቃል ኪዳን ኣየፍርሳን እየ። እዛ ቆልዓ እዚኣ ድማ ተወሊዳ ካልእ ገጽ ሰብኣይ ከይረኣኹ ክዕብያ እየ ኢላ። ጓል ተወሊዳ። ጓላ ድማ ኣዝያ ንፍዕቲ፣ ካብ ቀዳማይ ክፍሊ እስካብ ሳዋ ትኸይድ፣ ቀዳማይ ብልጫ ኣብ ስእሊ እውን ርእየ ኣለኹ። ብልጫ እንዳወሰደት እንታይ ኢላታ? ማማ መስዋእቲ ከፊልክለይ ንዓይ። ስድራ ቤት ለሚኖማ እዮም። ረሲዓቶ እምበር ብቐሺ እውን ለሚኖማ እዮም። ስድራ ቤት ናቱ ለሚኖማ እዮም። ሓንቲ ቆልዓ ሒዝኪ መሬት ክትዓርብያ ኣይትኽእልን ኢኺ። ሓዊ ግበርላ ወይ ሓብቲ ግበርላ። ብዙሓት ሰባት ከማን ሓቲቶማ። ኖ። ቃል ኪዳን ቃል ኪዳን እዩ። እሱ ተሰዊኡ ኢለ ኣይጠልምን እየ። መን ይገብሮ ከምዚ? ሓቂ ክንዛረብ እንተኾይና ካብ ነብሰይ ኣትሒዝኪ። እዚኣ ዓባይ ትምህርቲ እያ። ክትምርዖ ምኻለት ጽብቕቲ እያ። መንእሰይ እያ፣ ንእሽቶ እያ። ግን ናይታ ዳንኤል ዝበለታ ቃል ኪዳን ግን ከተፍርስ ኣይደለየትን። ኖ ኢላቶ። በቃ እዛ ቆልዓ ሒዘ ክዓርባ እየ። የዕሪፋታ ድማ። ምናልባሽ ግን ግልጺ ክኸውን እንታይ ክኣምነኪ ኢለ እያ ብዳንኤል ምሒላትለይ። ምናልባሽ ገለ ሰባት ብጎኒ ክሰምዑ ከለዉ ወረጃታት ምናልባሽ ገላ ገለ ገለ ይብሉ ክኾኑ። ኖ፣ ምሒላትለይ። ሓቲተላ ከማን ርኢናላ ኣይንፈልጥን ኢሎም። ቆልዓ ከምታ ቃላ ዝበለታ ኣጆኺ ኣደይ፣ ከምቲ መስዋእቲ ዝኸፈልክለይ ኣነ እውን ኣብ ጎንኺ ኣለኹ፣ ተማሂረ ዶክተር እየ ዝኸውን፣ ሽዑ ከዕርፈኪ እየ ኢላታ። ሳዋ ከይዳ ኮሌጅ ኣትያ፣ ብዘይተፈልጠ ምኽንያት ግን እዛ ሰብ እዚኣ ኣይቀጸለትን። እንታይ ኢላትኒ? ሰሎሙን ሓወይ፣ ህይወት ከምቲ ትደልያ ኣይኮነትን፣ በናታ መንገዲ ኢኻ ትኸይድ። ኣቦኣ ተሰዊኡ፣ እዚ ኩሉ ሽግር ሓሊፈዮ። ቆልዓ ተወሊዳ፣ ክሓልፈለይ ኢለ፣ ሳዋ ከይዳ፣ ብዘይተፈልጠ መንገዲ ድማ ጽግምቲ ኮይና፣ ናይ ሓንጎል ነውጺ ኣምጺኣ። ስለዚ ኣነ ልዕለይ ዘይኮነስ ትሕተይ እየ ዝርኢ። ንኣምላኸይ ድማ ኣመስጊነ፣ ንመንግስተይ ኣመስጊነ፣ ነዛ ቆልዓ እዚኣ ክህበን። ሓንቲ ነገር ግና ናይ ኣቦኣ ዘርኢ ክዘርኣለይ ምደለኹ ነይረ። ሓንቲ ቆልዓ እያ። እስካብ ሕጂ እውን ተስፋ ኣይቆረጸትን። ሕጂ ኣነ ድቃስ እዩ ዝኸልኣኒ። ምኽንያቱ ለተብርሃን ጓላ ሓውያ ከምቲ ትምኒታ ክኾነላ ይደሊ ኣነ። ምክንያቱ ካብ ለተብርሃን ካብ ንፋለጥ ኣትሒዝና እስካብ ሕጂ ኣይዕረፍናን። ፕሬዚደንት ሃማደኤ ተኸዓ ትጽዕር እያ ዘላ። ብዙሓት ሰባት ደዊሎምለይ። ሓንቲ ካብ ኣሜሪካን ደዊላትለይ። ሰሎሙን፣ ንለተብርሃንሲ ሓደ ነገር ዘይትገብሩላ፣ ምክንያቱ ህይወታሲ ክግለጽ ኣለዎ። ምክንያቱ ከምዚ ዓይነት ጽንዓት ሒዛ ንዓና እውን ትምህርቲ ክኾነና ክእል እዩ። ስለዚ ሓደ ነገር ዘይንገብር ኢላ ካብ ኣሜሪካን ደዊላትለይ። ብዙሓት ሰባት እውን ይድውሉላ ኣለዉ፣ ኣጆኺ ይብልዋ ኣለዉ። ሓንቲ ካብ ሆላንድ እውን ከምኡ። ብዙሓት ሰባት ይድውሉ ኣለዉ። ስለዚ እዛ ዛንታ እዚኣ ክጽሕፋ ከለኹ ኣነ ብልበይ ጽሒፈያ፣ እስካብ ሕጂ ድማ ኣብ ጎና ኣለኹ። እዚ ዛንታ እዚ ምናልባሽ ንዘይበጽሖ ምናልባሽ ቀሊል ክኸውን ይኽእል እዩ። እዚ ዛንታ እዚ ግን ንኹልና ዓቢ ትምህርቲ ክኸውን ስለ ዝኽእል ኢና ድማ እስካብ ሕጂ ምስ ለተብርሃን ንጓየ። እዞም ጉጅለ ናይ ምሳይ ዝሰርሑ በዓል ፍዮሪ፣ በዓል ሚኪኤለ፣ በዓል ክልቲኦም ኣለዉ። ኣብዚ እውን ሓደ ነገር ክንገብር፣ ወላ ኣብ ገዛኣ ከይድና ክንተሓጋገዛ ኢሎም እውን ቃል ኣትዮም ኣለዉ። ስለዚ ለተብርሃን በይና ኣይኮነትን። ህዝቢ ኤርትራ ብምሉእ ኣብ ጎና እንድሕር ኮይኑ እዛ ቆልዓ እዚኣ ሓውያ እሳ ትሕጎሰሉ። ምክንያቱ እቲ ዓበየ ነገር ናይ ሓደ ስዉእ ቃል ኪዳን ኣኽቢራ ትኸይድ ዘላ ሰብ ስለ ዝኾነት፣ ጓልኪ፣ ጓላ እውን ሓውያ ኣብ ንቡር ተመሊሳ፣ ከም ሰባ ስሒቓ፣ ከም ሰባ ኣመሪዓ፣ ውላድ ጓላ ክትርኢ ዘለኒ ትምኒት ኣነ እውን ወሰን የብሉን። እዚ እዩ እቲ ዛንታ። ከምቲ ዝበልካዮ ሰሌ፣ ነፍሲ ወከፍ ገዛ ኣብ ኤርትራ ነናቱ ዝዛረቦ፣ ነናቱ ዝገልጾ፣ ነናቱ ክንጸባረቕ ዝኽእል ዛንታን ታሪኽን እዩ ዘለዎ። ነፍሲ ወከፍ ሰብ ከይዱ ክረኽቦ ካብ ዘይከኣለ ከኣ ንስኻ ብመልክዕ ዛንታን ብመልክዕ ትረኻን ናብ ሰብ ተብጽሖ ብምህላውካ ነመስግነካ። ብዓቢኡ ድማ ትርጉም ማሕላ፣ ትርጉም ቃል ኪዳን፣ ትርጉም ምትእምማን፣ ማንም ሰብ ኣብ ዘይብሉ፣ ማንም ሕጊ ኣብ ዘይእውደካ ትርጉም ምትእምማን ማዕረ ክንደይ ዓቢ ምዃኑ ተርኢ ዛንታ ጸሓፍካልና ድማ ነመስግነካ። ፊዮሪ እውን ነታ ዛንታ እታ ጸሓፍካ ብመልክዕ ትረኻ ክተቕርባ ዝኸኣለት ናታ ጦብላሕታ ክህልዋ ይኽእል እዩ ኢለ ይሓስብ። ነታ ጦብላሕታ እውን ገለ ክትብለና ናብኣ ከነብለኩም። ሓራይ ፊዮሪ፣ ንስኺ ብውልቅኺ ነዛ ዛንታ፣ ነዛ ታሪኽ ምስ ሰማዕክያ ብውሽጥኺ ኣብ ዝመጸልኪ ኣብ ሓሳብኪ እንታይ ነይሩ? ሓራይ ጽቡቕ። መጀመርያ ነዚ ዕድል እዚ ብምሃብኩም ብጣዕሚ የመስግነኩም። ቀጺለ ኸኣ ከምዚ ኢልና ተኣኻኺብና ነዚ ረዚን ታሪኽ ክነዘንቱ ምብቃዕና ኸኣ ክብሪ ንኣምላኽ ክብል እደሊ። ብምቕጻል ከም ዝበሎ ሰሌ ነዊሕ ዓመት ናይ ስራሕ ዳርጋ ምርኩስ እየ ክብል እኽእል ማለት እዩ። ከምቲ ኩሉ ግዜ ዛንታታት ሓድሽ ዛንታ ኣይኮነን፣ ካልእ ዛንታታት እውን ቅድሚ ሕጂ ሰሪሕና ነርና ኢና ማለት እዩ። ግን ፍልይ ተብላ ምኽንያት ከም ዝበሎ ናይ ሃገራዊ ኣገልግሎት ዛንታ ስለ ዝኾነ ኸኣ ብፍላይ ከኣ ኣብቲ ሃገራዊ ኣገልግሎት እሞ ከማን ኣብቲ ሕማቕ ኩነታት ናይ ኲናት ሕማቕ ዝነበረሉ ግዜ ናይ ጃንዳ ወያነ ማለት እዩ፣ ኣብኡ ስለ ዝነበርኩ ናይ ለተብርሃን ዛንታ ምስ ኣምጸለይ በቃ እቲ ዝነበርክዎ ህይወት ተዘኪርኒ ብሓጺሩ። ምኽንያቱ ልክዕ ከምቲ ለተብርሃን ዘሕለፈቶ ህይወት ብዙሕ ሕማቕን ጽቡቕን ርኢና ኢና። ኣብቲ ብዓብዩ ኣብቲ ኲናት እውን ስለ ዝነበርኩ ስለ ዝተሳተፍክዎ እሱ ዘኪርኒ። ድሕሪት ተመሊሰስ ናብቲ ናይ ብጾተይ እሞ ኸኣ ናይ መስዋእቲ ዝተተሓሓዘ ነገር ስለ ዝኾነ እቶም ምሳኻ ዝነበሩ እሞ ዝተረፉ ብጾትካ ናይ ብሓቂ እሱ ተዘኪርኒ ማለት እዩ። ናይ ለተብርሃን ናይ ብሓቂ እንድዒ ኩለን ኤርትራውያን ኣዴታት ማለት እዩ ብሓፈሻ ጽኑዓት እየን። ኤርትራዊት ኣደስ ክንደይ ቅያ ዝፈጸመት እያ። ለተብርሃን ከኣ ልክዕ ካብአን ከኣ ፈልየ ክሪኣ ኣይደልን ማለት እዩ። ጽንዕቲ፣ ሓቦኛ፣ ጻዕራም፣ ደኺመ ዘይትብል፣ ናይ ብሓቂ ለዋህ ኣደ፣ ፈቃር ኣደ ምዃናስ ኣብቲ ጽሑፍ ኣብኡ ቅድሚ ንዓኣ ገጻ ምርኣይናስ ኣብቲ ጽሑፍ ርኢናዮ ማለት እዩ። ኣነ ዳርጋ ከጽንዖ ከለኹ እንዳበኸኹ እየ ደጽንዖ ነይረ። ምኽንያቱ እቲ ታሪኽ ንዓኻ ከኣ ብዝያዳ ስለ ዝትንክፈካ ማለት እዩ። ኤርትራዊ ጅግና እዩ። ናይ ብሓቂ እንድዒ ሕማቕ ስምዒት ተሰሚዕኒ ማለት እዩ። ምኽንያቱ ኣውራ ከ እንታይ ይስምዓካ ማለት እታ ቆልዓ እዚ ኩሉ ጽዒርካ፣ እዚ ኩሉ ደኺምካ፣ እዚ ኩሉ ክንደይ መስዋእቲ ክንደይ ክሳይን የሕሊፋ መጽያስ እታ ቆልዓ እታ ቆልዓስ ቁሩብ ክትዛረባ ነይርዋ። ምኽንያቱስ ምስ ኣዲኣስ ክትዕልል ነይርዋ፣ እሂን ምሂን ክትበሃል ነይርዋ። ማለት ውሽጣ እውን እኮ ሓደ ነገር እኮ ክህልዋ ይክእል ይኸውን። ግን እዚ ኩሉ ከልበትበት ኢላ ናይ ኣዲኣ ገልጠምጠም እናተረዳእና ተፈለጣ ከሎስ ሓሳባታ ደይ ምግላጻ እታ ቆልዓስ ብጣዕሚ ተሰሚዐኒ፣ ማለት ከቢድ እዩ። ክንደይ ሕማቕን ጽቡቕን ርኢና፣ ክንደይ ሽግር ኣጋጢሙ፣ ክንደይ ኣብ ቅድሜኻ ኣሕዋትካ ቀያሕቲ ዕምባባ ኣሕዋትካ፣ ክንደይ መስዋእትን ገለን ርኢና ኢና። ግን እንታይ እዩ ዝፈልዮ? እታ ቆልዓስ ቁሩብ ናይ ኣቦኣ መተካእታ ኮይናስ ነዲኣስ ጠጠው ኢላስ ንዓኣ እውን ጽላል ክትኮና ይግባእ ነይሩ። እቲ ቃል ነይሩ እንድዩ። እቲ ቃል ናይታ ቆልዓ ግን ኣብ ግብርስ ክህሉ ነይርዎ በሃሊት እየ ኣነ። ኣባህላይ እታ ቆልዓ ምስ ኣዲኣ እሂን ምሂን እንተትብል ነይራ፣ ውሽጣዊ ሓሳባታ እንተትገልጽ ነይራ፣ ድሌታታ እንተተተንፍስ ነይራስ ሓደ ፍታሕ ክመጽእ ይኽእል ኢለ ይሓስብ። ሕጂ ግን ድኾነ ዘረባታት እንድሕር ደይትዛረብ ተኾይና እታ ቆልዓ፣ ውሽጣዊ ስምዒታታ ክትገልጽ እንድሕር ደይትኽእል ተኾይና፣ ትደልዮም ነገራት ነዲኣ ከም ዝደልየ ኢላ ክትምልስ እንድሕር ደኣ ደይትኽእል ደይትዛረብን እንድሕር ኮይና ከቢድ እዩ። ብጣዕሚ ማለት ካብቲ ድሓለፈቶ መስገድልሲ እዚ ናይዛ ቆልዓ ዘላቶ ሽግር ይኸፍእ። ስለዚ እንደ ህዝቢ ኤርትራ ለዋህ እዩ። ህዝቢ ኤርትራ ፈቃር እዩ። ህዝቢ ኤርትራ ጅግና እዩ። ገሊጽካ ዘይውዳእ ዓሚቕ ዛንታን ታሪኽን ኣለዎ እሞ በዚ ኣጋጣሚ እዚስ እንድዒ ብፍላይ ማለት እየ እቶም ምሳይ ዝነበሩ ሃገራዊ ኣገልግሎት፣ እቶም ምሳይ ዝነበሩ ኣብ ሕማቕን ጽቡቕን ብጸይቶም እያ፣ ሓፍቶም እያ። እንድዒ ካብ ዓይኒ ሰብ ዓይኒ እግዚኣብሔር ገፍሕ እንዲ፣ ሕጂ ግን ኣዕንትኹምሲ ኣግፍሑ፣ ኣዕንትኹም ኣግጅፉ ክብል ጥራይ ዝደፍር ማለት እዩ። ካልእ ወላ ሓንቲ ይብልኒ። ብፍላይ እቲ ኤርትራዊ ኣብቲ ሕማቕ ኩነታት ኣብቲ ኲናት ዝነበረ እሞ እቲ መቐረት ናይ ኲናት ዝፈልጥ እሞ ኸዓ ከምዚ ዓይነት መስዋእትን እዚ ዓይነት ታሪኽን ዘለዋ ለተብርሃን፣ ንለተብርሃን ኢልና ደይኮና ሕጅስ ብፍላይ ነታ ቆልዓስ እንታይ ክንገብር ከም ዘለና፣ በየናይ መገዲ ኾን ተሓጋጊዝና ነዛ ቆልዓ ኣብ ሓደ እስኪ እዛ ቆልዓ ተዛሪባ፣ እዛ ቆልዓ ህይወት ረኺባ፣ ህይወት ዘሪኣ፣ እዛ ቆልዓስ ከምዚ ኮይና ኢልናስ ዳግም ክነዕልለሉ ምእንትን ስንደይ ነዚ ለዋህ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ተሓባቢሩ ነዛ ቆልዓ ሓደ ነገር ክገብር እሞ ዛንታ ናይ ኣቦኣ ከማንሲ ክተዘንቱ ምእንትንስ ንጽዓረላ ክብል እየ። ብዝግባእ ገሊጽክዮ ኣለኺ ኢለ ይሓስብ። ምናልባት ዝምላእ እንተልዩ ወይ ከምዚ ክግበር ይኽእል እዩ ወይ ክግበር ኣለዎ ትብልዮ እንተልዩ መወዳእታ ዝኾነ ዕድል ክህበኪ እሞ። ኣነ እንታይ ምበልኩ፣ መጀመርያ ነገር ካብቲ ደላቶ ገዛ እንተትወጽእ። ዓቕሚ የብለይን፣ ኣነ ከም ፊዮሪ ማለት እዩ። ዓቕሚ እንተዝህልወኒ ምገበርኩ፣ ንዓይ እውን ዓቢ ታሪኽ፣ ሓደ ዓቢ ነገር ገይረ ምበልኩ ማለት እዩ። ግን ዓቕሚ የብለይን። በይንኻ ኮንካ ትገብሮ ነገር የለን። እቲ ዝበዝሕ ሰብ ገይርዎስ እስኻ እዚ ተሪፍካ ኣሎ እሞ እዚ መልእ ክትበሃል እዩ ጥዑም። ኣብቲ ከምኡ ዝበሃሎ ነገር እንተሃልዩ ኣነ ናተይ ኣበርክቶ ከበርክት ተስፋ እገብር ማለት እዩ። ግን እቲ ቀዳማይ ንብሎ ካብታ ዘላታ ገዛ፣ እቲ ገዛ እውን ንባዕሉ ጸቕጢ ክኸውን ይኽእል እዩ። እቲ ከባቢ እውን ንባዕሉ ዋጭ ዋጭ። እታ ትሰፍረላ ዘላ ንባዕላ ገዛ እውን ብጣዕሚ ሕማቕ ገዛ እያ። ስለዚ ወላ ሓንቲ ደለዋ እውን የብላን። እዛ ንፈልጣ ለተብርሃንስ ወላ ሓንቲ የብላን። ንጓላስ ብላፕቶፕ ጌራ ድያ ክትዕሽዋ? ብሓደ ነገር ጌራ ድያ ክትጠውያ? ብዝኾነ ይኹን ነገር ፍሉይ ነገር ጌራ ድያ ኣእምሮኣ ክትቅይር? ወላ ሓንቲ መቐየሪ ዝበሃል ነገር የብላን። ስለዚ ካብቲ ዘላቶ ገዛ ማለት ነፍሲ ወከፍ ኤርትራውስ ለዋህ እዩ ብዘይ ቀልዓለም። ሕሱም ወይ ርጉም ኤርትራዊ የብልናን። ስለዚ እቲ ገዝኡ ተዓጽዩ ዘሎ እሞ ወላ ሓንቲ ዘይሰፍሮ ዘሎ ሰብ ሓንቲ ንዓ ገዛ ሂቦማ ዓቢ ነገር ኣይኮነን ኢለ ይሓስብ ኣነ በዓልቲ ገዛ እንተዝኸውን ማለት እዩ። ኣብቲ ናቶም ቦታ ኮይነ ማለት እዩ። ሕጂ ቀዳምነት ናይ ገዛ ሽግር ክፍትሓላ እሱ ንኸውን እቲ ዓቢ ስትረስ ነታ ቆልዓ። እቲ ደላቶ ቦታን ኣዲኣ ኣፋ ኢደ ይዛረብ እምበር ስምዒታትን ውሽጥን እኮ ርዳእን ስምዓን እዩ። ስለዚ ቀዳመይቲ ክትተሓዝ ዘለዋ ጉዳይ ገዛ እያ፣ መንበሪ ገዛ። ዋላ ኣሕዋት ተራዲእና ዲና ተላዚብና ዲና ወላ ኣብ ገዛ ክራይ ክንደይ ገባሪ ሰናይ ከ ኣሎ ገዝኡ ከፊቱ ተቐመጦ ስጋብ ዘለኹ ድብል ከ ኣሎ እሞ ስለዚ ቀዳምነት እታ ናይ ገዛ ፍታሕ ብኻልኣይቲ ድሰርዓ ነገር ከኣ እሱ ምናልባት ከምዚ ድኾነ ቆይራ ኢለ ስለ ዝሓሰብኩ እየ እምበር እቲ ዓብን ኣገዳስን ጉዳይ ግን እዛ ቆልዓ እዚኣ ሕክምና ካብዛ ዓዲ ብገለ ኣጋጣሚ ንደገ ወፅያ ትሕከመሉ መዳይ እንተዝፍጠር። ኦኬ፣ የቐንየልና እሞ ፊዮሪ፣ ዜና ነመስግነኪ። ሕራይ፣ ነብሲ ወከፍ ኤርትራዊ ኖን ከምዚ ዓይነት ታሪኽ ኣልዩ፣ ዋላ ወዲ ማንም ሰብ ናይ ምትሕግጋዝ፣ በቲ ዓቕምኻ ናይ ምድጋፍ ባህሪ ኣለዎ እሞ፣ ንስኹም እውን እዚ ዛንታ እዚ ምስ ሰማዕኩሞ ብተበግሶኹም ዝኾነ ነገር ጌርኩም ክትኮኑ ትኽእሉ ኢኹም ዝብል ሓሳብ ኣለኒ እሞ፣ እንታይ ዓይነት ምድጋፍ ትገብሩላ ኣለኹም? ብሓፈሻ ኣብቲ ገዛ ከይድኩም ዝረኣኹሞ ብትዕዝብትኸ እንታይ ይመስል ንስኻ ብውልቅኻ? ሕጂ እቲ ስራሕ ናይ ግሩፕ እዩ። እዚ ናይ ውልቃዊ ገለገለ ኣይኮነን እንድዩ። ሕጂ ብዓቢኡ ሰድሊ እዩ ነቲ ኩሉ ነገር ዘካይዶ ዘሎ። ንሕና እውን፣ ናትና እውን ኣብ መንገዲ እዩ ዘሎ። እዚ ኸኣ ኣበርክቶ ኣይኮነን። ምሽ ከምዚ ካብቲ ናታ ንላዕለስ ዝገበርናሉ ክስታይ የለን። ወላ እቲ ብዓቕምና እንገብሮ ነገር ከኣ ልዕሊ እታ እሳ ዝገበረቶ፣ ልዕሊ እታ እሳ ዝተጻወረቶ ክኸውን ኣይክእልን እዩ። ሕጂ ወላ እንተ ንገብረላ፣ ወላ ሓለፋ እንተ ንገብረላ ከማን ጌርናላ ኢልና ክንዛረብ ቁሩብ ክስታይ ክኸውን እዩ። ሕጂ ነቲ ንሳ ዝገበረቶ ከምዚ ጌራ እያ ኢልካ ክትዛረበሉ እኮ ቀሊል እዩ። ናይ መልሓስ ቀሊል እዩ፣ ናይ ተግባር እዩ እቲ ዝኸበደ። ሶ ደሓን ኣይገበርናላን። በጂ ኸኣ ክንገብረላ ኸኣ ንጽዕር። ወላ ጌርናላ ኮይንና እውን ጌርናላ ኢልና ክንዛረብሲ ምስቲ ናታ ጻዕሪ፣ ምስቲ ናታ ተጻዋርነት፣ ምስቲ ናታ ዓቕሊ ኣረኣኢኻ ከምዚ እንቋዕ ኤርትራዊ ኮንኩ ክሳብ ዘብል እዩ ዝገብረካ። ሕጂ ኣነ ምስ ለተብርሃን ዝተፋለጥኩላ መጀመርታ ኣብ ትሬን ኣብ ናይ ሃማደአ ሰሊ መጺኡ እታ ዛንታ ምስ ነገረና ብጣዕሚ ወላ ንዓይ ዝተሰምዐኒ ክስታይ እዩ። ብህይወት ኣላ ድያ ኢለ ቀዳመይቲ ሓቲተዮ ንሰሊ። ብህይወት ኣላ ገለ ኢለዮስ እወ ገለ ኢለኒ። ብጣዕሚ ተሓቢነ። ከምዚ ሰብ ድዩ ገይርዎ ክሳብ ተብል ኢኻ ትኸውን። ወላ ኣብዚ ግጥሚ ከማን ከም ዝተላዕልኮስ ናይ ሰብ ድዩ ብሓቂ? ኣነ ኸ ሰብ ኮይነስ እንታይ ገይረ ክብል ክሳብ ትብል ኢኻ ትኸውን። ብጣዕሚ ከምዚ ክስታይ ይገብረካ። ኦኬ። እሞ ዝያዳ ኣብቲ ከምቲ ዝበልካዮ ገይረ ኢልካ ኣይትዛረብን ኢኻ። ነቲ ሰብ ዝገበሮ እውን ባህርን ባህልን ህዝቢ ኤርትራ ስለ ዘይኮነ ማለት እዩ። ዝያዳ ነቲ ትገብሮ ዘለኹም ብዝለዓለ ክትቅጽልዎ፣ ኣብ ጎና ክትኮኑ ናይ ኩሉ ሰብ ለበዋን ተዘክሮን እዩ እሞ እንተሊካ ትምልኦ ካልእ ሓሳባት ወይ ዝያዳ ርእይቶ ትህቦ ተሊካ ወይ እውን እታ ግጥምኻ እውን ከም ዝጸሓፍካ ነጊሮምኒ ኣለዉ። ንዓ ዝገልጽ እዩ ዝበልካዮ፣ ይበቅዕ እዩ ዝበልካዮ ክትገልጸልና። እወ፣ ወላ ንሱ ከማነይ ንሕና ብዓቕሚ፣ ሰብ ብዓቕሙ ወላ ሓንቲ ጸጸር ከማን እንተ ደኣ ደርቢ ኣበርክቶ እዩ። ኣሸንኳይ ብረት ኣልዒልካ ንሃገር ክትዕቅብ ወይ ንሃገር ክትከላኸልሲ፣ ጸጸር እንተ ደኣ ኣልዕል ኣቢልካ ናብ ሓንቲ ገዛ እንተ ደኣ ንእሽተይ ኮረት እንተ ደኣ እትው ኣቢልካ ሓገዝ እዩ። ስለዚ ጌርና ኣይኮነን፣ ግን ንዝገበረ ጌርካ ኢልካ ክትነግረሉ ከኣኒ ቅዱስ ሓሳብ እዩ እሞ፣ ካብኡ ተበጊስና ኢና ሓንቲ ንእሽተይ ግጥሚ ንዓኣ ድዩ ትበቂዓ ክንዲ ብዙሕ ርእይ ኣለቲ። ኤርትራዊት ማህጸን። መብረቕ ዝመስትኡ ኤርትራዊ ማህጸን፣ መሬት ጸቢባ ተተኣኮተት ብሓቦን ቆራጽነትን፣ ምድርን ደልሂጻ እኳ ተሃመመት ብዓቕልን ብኒሒን፣ ውሉድ እዛ ቅድስቲ መሬት ኣድሃዩ ኣላይ ወሰን። ክንድዚ ዓቕሊ ናይ ሰብ ድዩ ክሳብ ዘብል፣ ናይ መን ገዲፍካ እሞ ናይ መን ከተዕልል፣ ካዕቦ ትዕግስቲ ኣኻውሕ ዝፍንቅል፣ ቅያ እዚ ትውልዲ መእርመሚ መስተንክር፣ ኣይፍተሽ ኣይብርበር፣ ኣይንበብ ኣይቅመር። ምልዖ ሽኮ ቡርክኺ ኣብታቲ ከይማሰነ፣ ታባ እምባ ኩርባ ክሓኩር ምስ ሓነነ፣ በጃ ሪመይ ኣብ መሓላይ ክጸንዕ ዝበልክዮ፣ ሕጊ ቃልን ኪዳንን ብግብሪ ፈጺምክዮ። ክኽእሎየ ዝበልኪ ይጽወር ዶ ኢልክዮ? ለተብርሃን ኩሉ ይፍለጦ ይገንጸል ደብተር ብራናኺ። ማሕላ ቀደምኪ ብፍጹምነት ዘጽናዕኪ፣ ካብ ናይ ስጋ ባህጊ ፍጹም ትዕግስቲ ዝሓረኺ፣ መስገደል ፈተና ተፈጥሮ እኳ ዘይነሓፈኪ። ክንድዚ ጽንዓት እምበር ዶኸ ጓል ሰብ ኢኺ? ከም ስምኪ ኮይንኪ ነዛ ሪም ብዘይ ብቀት፣ እዚዩ ከምዚዩ ቅያ እዛ ቤት፣ ንውላዳ ጥራይ ዘይኮነ ንኹሉ ብሓልዮት። ኩሉ ክርህዎ ከምዚዩ ኣደነት ማለት። ንጾራ ትጻወር ስኒ ብምንካስ ትምክት፣ ብዕንቅፋት ናይ ናብራ ፈጣሪኣ ከየማረረት፣ ንብዓታ ንውሽጢ ደጊኣ ሕጉስቲ ብተመስገን ዝሰዓረት። ከምዚ የላን ኣይተፈጥረትን ኣብ ዓለም ብጀካ ኤርትራዊት ትብል ማለት እዩ። ናይ ብሓቂ ከምቲ ዝበልካዮ ተበቂዓ ኢለ ይሓስባ። ማለት እንታይ እዩ፣ ነፍሲ ወከፍ ኤርትራዊት ኣደ እንተዝጸሓፈላ፣ እንተዝግለጸላ፣ እንተዝግጠመላ እውን እኹል ኣይኮነን። ግን ከምቲ ዝበልካዮ፣ ጀጋኑ ዘፍሪ፣ ጀጋኑ ዘፈልፍል ማህጸን እዩ እሞ፣ ገለ ካብቲ ንዐአን ዝገልጽን ዘንጸባርቕን ስራሕ ምስራሕካ ድማ የቐንየልና ንብለካ። ቴንኪዩ። ሕራይ መለተብርሃን፣ ምናልባት ኣብ መወዳእታ በይንኺ ሒዝክዮ ዝነበርኪ ነዊሕ ዓመታት በይንኺ ዝተጓዓዝክዮ ጉዕዞ መወዳእትኡ ከምዚ ኢሉ ኩሉ ሰብ ክካፈሎን ክፈልጦን ምኽኣሉ እንታይ ተሰሚዕኪ መወዳእታ? ጽቡቕ፣ ብጣዕሚ ጽቡቕ ተሰሚዕኒ። ምኽንያቱ የዕልለሉ እየ ከማን። ታሪኽ ህይወተይስ ኣይሓብእን እየ። ከምዚ ኢለ ሓሊፍናዮ፣ ከምዚ ኢልና፣ ከምዚ ነይርና ገለ ኢለስ ዘዕልለሉ ግዜስ ነይሩ እዩ። ሕጂ መጀመርያ ከማን ነዚ ኩሉ ልኽላኻት ምስ ሓለፍኩስ ድሕሪ እቲ ወራር ማለት እዩ፣ እዝስ ልብ ወለድ ዛንታ ኮይነ ክጽሕፎ እየ ኢለስ ከምዚ ኣጀንዳ ዘዳለኽዎ ነይሩ እዩ። ከምዚ ክጸሓፍ ኣለዎ ገለ ኢለ እየ ዘብል ነይረ ማለት እዩ። ሕጂ ከምዚ ኢሉ ተዘርጊሑ ክጸሓፍ ከሎ ከዓ ብጣዕሚ እዩ ዝገርመኒ ማለት እዩ። እቲ ዝምነዮ ነበርኩስ ብኸምዚ መጺኡ ተጻሒፉ እናሃለ ማለት እዩ። ሕጂ ብጣዕሚ ገርመኒ። ከምዚስ ይብል ነይረ እኳ እየ ኢለ ሕጅስ ይዝክሮ ነቲ ንድሕሪት ተመሊሰ እቲ ዝብሎ ዝነበርኩ። ኦኬ። ሕራይ ጽቡቕ እማ መወዳእታ ምኽንያቱ በዓል ትንሳኤ ርሑስ ኣውደ ዓመት ክትብልዮም ትደሊ ዝኾነ መወዳእታ ትብልዮ እንተልኪ? መጀመርያ ንዓኹም ነዚ ክቡር ዕድመ ዓዲምኩም ብኽብሪ ናብዚ ኮፍ ኣቢልኩም እዚ ናተይ ሽግራተይን ኩሉ ኩነታተይ ንኽትፈልጡን ንኽትሕግዙኒ ዝጸዓርኩም ብጣዕሚ እየ ዘመስግን። ነዚ ሰሚዖም ብኣይ ዘይደቀሱ ዘለዉ ማለት እዩ። ብሓፈሻ ኣብዚ ቅንያት ኣውደ ዓመት ክርስዓ ዘይክእል ፍረወይኒ ትበሃል ካብ ኤሜሪካ ደዊላ ነይራ ማለት እዩ። ብየናስ ዝበሃል እንዳ ዜና ብኡ መልእኽቲ ሰይዳ ማለት እዩ። ክትረኽባ ኣለካ። ሕጂ ኸዓ ኣጆኺ ኣራኽብኒ ነተን ኣብ 8 መጋቢት ዕምባባ ክትበኪ ዝነበረት ክተራኽብኒ ቴሌፎን ሃብኒ ነቶም ምሳኺ ዝነበሩ ኢላ ከማን። ሕጂ ናይ ሰሎሙን ሂበያ ምሳይ ስለ ዝነበረ ናይ ሰሎሙን ናይ ካልእ ምስቲ ብዝሒ ሽዑ ዝወሓስክዎ ጠፊእኒ ቴሌፎን። ሕጂ ብዙሕ እንታይ ሽሙ ዝተገደሳለይ ማለት እዩ ኣዴታት ኣብ ኣሜሪካ ዘለዋ ፍሮይን እያ ናተን ወኪል ኮይና ከምዚ ኢለን እዘን ኣዴታት ከምዚ ገይረናልኪ ኣለዋ ኢላ መልእኽቲ እውን ሰዲዳትለይ እያ። ብጣዕሚ እየ ዘመስግን። ጽቡቕ፣ ንሕና እውን ንጓልኪ ኣብ ውሽጢ ሃገር ይኹን ካብ ሃገር ወጻኢ ብዘየገድስ ግቡእ ናይ ሕክምና ክትትል ረኺባ ከምቲ ትምነዮ ንስኺ እውን ከምቲ ክትኮኖ ትምነይልናን ትደልይልናን ዝነበርኪ ኩልኽን በጺሕክንኦ ኣብ ደሓን ዝኾነ ናይ ህይወት ደረጃ ክትበጽሓ ብውልቀይ የምነየልኪ ኣነ። ርሑስ በዓል ድማ ይብለኪ። ብሓፈሻ ሰሌ፣ ፊዮሪ ናይ ኣውደ ዓመት መልእኽቲ እንተልይኩም ወይ እውን ትብልዎ ትደልዩ መወዳእታ ንኹልኹም ዕድል ክበኩም። ሕራይ፣ ብመጀመርታ ምሳኺ ኮፍ ኢልና ምስ ኣዕለልና ብምሉእ ፍቓድክን ምስ መሳርሕትኽን መጺኺ ሎማዓንቲ ቃለ መጠይቕ ምግባርኩም ብልበይ ዘመስግን። ለተብርሃን ድማ ኩሉ ኩነታትኪ ማዕልቦ ተረኺቡ ትዕርፍሉ ግዜ ይምነየልኪ። በዚ ኣጋጣሚ ንኹለን 8 መጋቢት ኣዴታት፣ እዘን ጀጋኑና፣ ብፍላይ ማሕበር ሃማደኤ ንዓና ንከምዚ ባብ ከፊተን ታሪኽ ንፍትሽ ባብ ምኽፋተን ዮሃና ይብል። ልዕሊ ኩሉ ግን ነዛ ሃገር እዚኣ ብልቢ ዝሰርሑ ፈተውቲ ህዝቢ ኤርትራ ይኹን፣ ብፍላይ ምክልኻል ኤርትራ፣ ንኩሉ ህዝቢ ኤርትራ ዮሃና። ካብ ዝበለጸ ግዜ መጺና፣ ሃገርና በልጺግና፣ ጸጋ ንረኽበሉ፣ ማዕልቦ ንረኽበሉ ግዜ ክኾነልና ድማ ብልቢ ይምነይ። ዘይርስዖም ድማ ነዞም ምሳይ ለይቲ መዓልትን ዝጓዩ ዘለዉ ኣብ ጎነይ ኮይኖም ኣብ ታሪኽ ምፍታሽ ይኹን ኣብ ድራማ ምስራሕ ይኹን ኣብ ግጥሚ ይኹን ነዞም ምሳይ፣ ሽሞም ክነዊሕ እዩ፣ ግን እዛ ምሳይ ዘሎ ጉጅለ ብልቢ ብልቢ ንኹሎም ድማ ጥዕና ይምነየሎም። ንፊዮሪ እስካብ ሕጂ ዳርጋ ንሳ እውን ኢላቶ እያ፣ ምርኩሰይ ምርኩሰይ እያ ትብለኒ። ሓቃ እያ ድማ ኣብ ዝኾነ ስራሕ ኣብ ዝኾነ ከምዚ ታሪኽ ምፍታሽ ኣብ ጎነይ እያ ዘላ። ንዓኣ ድማ ዮሃና ክብላ ይደሊ። ግን ኩላ ጉጅለ ኮይና ፍዮሪ ብፍላይ ነዊሕ እዋን ምሳይ ስለ ዝተጓዓዘት፣ መቸም ርሁው ግዜ ይምጻና። ሕራይ ጽቡቕ። ሰሌ፣ እዚ ኩሉ ሞገስ ኣብዚሕኻለይ እንዲኻ። ግን ኣውራ እስኻ ኢኻ ክትምጎስን ክትከብርን ዝግብኣካ። ምኽንያቱ እስኻ ኢኻ እዚ ኩሉ ታሪኽ ተንቲንካ፣ ደኺምካ፣ ጽዒርካ ኣምጺኻልና። ንሕና ዝተሰርሐ ስራሕ ኢና ሰሪሕና። ስለዚ ርሑስ ኣውደ ኣመት፣ ዕድመን ጥዕናን ይሃብካ ክብል እመርጽ ማለት እዩ። ብምቕጻል መጀመርያ ነዚ ደይክማህ ጻዕራም ሓይልታት ምክልኻል ኤርትራ ንዕኡ ዮሃና፣ ንሕና ክንድቅስ እስኻ ከይደቀስካ ትሓድር፣ ንሕና ክንበልዕ እስኻ ከይበላዕኻ ትሓድር፣ ንሕና ኣብ ማሙቕ ክንሓድር እስኻ ኣብ ቁርን ኣብ ጸሓይን ትውዕል። ጅግና ሓይልታት ምክልኻል ኤርትራ፣ ርሑስ ኣውደ ኣመት፣ ኣጆኻ ክብል እመርጽ። ብምቕጻል እቶም ካልኦት ደቂ ኣሃዱይ ዝነበሩ ደኣ ብፍሉይ ከይቅየሙኒ እምበር፣ እዚ ኣውደ ኣመትሲ ብልቢ እየ ተሓጒሰ ውዒለ። ምኽንያቱ ድሕሪ ከባቢ 10 ገለመለ ዋላ 20 ዓመት እውን ንበሎ ኣባላት ታባ ምቾት ኢና ድብሉ ካብ ሽወደን ተደዊሉኒ ማለት እዩ። ብጣዕሚ ተሓጒሰ። በዚ ኣጋጣሚ እዚ እውን ወኪል ኮይኑ እዩ ሓደ ደዊሉለይ ማለት እዩ ካብ ኣባላቶም። ክስቶ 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 ተኢለ ምስ ዝደለና ግዜ ክነዊሕ እዩ። ግን ብፍሉይ ከምቲ ኣነ ተሓጒሰዮ ዝወዓልኩ ማለት እዩ። እንድዒ ተሓጒሰን ነቢዐን እየ። ምኽንያቱ እቲ ዝነበረ ህይወትን ላይፍን እቲ ዝነበረ ጽቡቕ ዕላልን ፍቕርን እሱ ስለ ዝተዘከረኒ ብልቢ፣ ሕጂ እውን ኣብ ቅድሚ እዞም ኣሕዋተይ ብልቢ እየ ዝፈትወኩም፣ ብልቢ እየ ዝዝክረኩም። ኣእምሮይ ኩሉ ግዜ ምስ ዘከረኩም እዩ። በዚ ኣጋጣሚ እዚ ግን እዛ ናይ መጨረሻ ግዜ ኮይና ዝተራኸብናላ ብጣዕሚ እየ ተሓጒሰ እሞ ኣጋጣሚ እውን ኣብ ዕላልኩም ጉሩፕ ኮንኩም፣ ንሕና ኤርትራውያን ነቲ ዝተጸገመ ኤርትራዊ ክጽገም እውን የብሉን ክንሕግዝ ኢና ስለ ዝበልኩም በዚ ኣጋጣሚ እዚ ዝረኣኹማ ሓፍትና ለተብርሃን ኣብቲ ንስኹም ዝነበርኩሞ ሕማቕን ጽቡቕን ኩነታት ኣብኡ ዝነበረት እያ እሞ በዚ ኣጋጣሚ እዚ ብልቢ ከምቲ ሓሲብኩሞ ዘለኹም ተዓጢቕኩም ክትሕግዝዋ በዚ ኣውደ ኣመት እዚ ቃል ኣቱ፣ ቃል እውን እእትወኩም ኣለኹ ንዓኹም ማለት እዩ። ንክቡር ፕረዚደንት ሃገረ ኤርትራ፣ ንብምሉኡ ኣብ ውሽጥን ኣብ ደገን ዘሎ ክቡር ህዝቢ ኤርትራ፣ ንቤተሰበይ እውን ከይትቕየማኒ፣ ፋሚለይ ከኣ መዓት ኢኽን፣ ግን ከይትቕየማኒ፣ ንብምሉእኽን ቤተሰበይ እውን ኣዝየ ዘፍቅረክን ኣብ ጎነይ ኩሉ ግዜ ጠጠው ትብላ ማለት እዩ። ብልቢ እየ ዘብል። ኣውራ ግን ትርሓስ ተኽለኣብ መንገሻ ናይ ቃል ኪዳን ናይ ነዊሕ ዓመት ኣጋር ናይ ልበይ ምስ በዓል ቤትክን ምስ ጓልክን ዮሃና ይብለኪ። ብልበይ ከኣ ንሃኒ ጓለይ ከኣ መልእኽተይ ኣብጽሕለይ። የቐንየለይ። እሞ ኣብ ኩሉ ኩርናዓት ዓለም ኮይንኩም ብመገዲ ኤሪትሪያን ሜድያ ኔትወርክ ነዚ ኣውደ ኣመት ኣውደ ኣመት ዝመስል ቡናና እንዳፍላሕና ከነካይዶ ዝጸናሕና ታሪኻዊ ዕላል ክሳብ ፍጻሜ ክትከታተሉ ምጽናሕኩም ኣዚና ኢና ነመስግን። ነዚ ዕላል እዚ ከነካይዶ ቤቱ ከፊቱ ብዘለዎ ዓቕሚ ዝተደጋገፈናን ዝሓገዘናን ኣቶ መኮነን ኣብርሃ ኣዚና ኢና ነመስግን። ኣብ ቀጻሊ ብኻልእ ትሕዝቶ ኢና ክንራኸብ፣ ብኻልእ ሰብ ታሪኽን ብኻልእ ኣጋጣምን ማለት እዩ። ኣብ ቀጻሊ የራኽበና። ክሳብ ሽዑ ናይ ቀጻሊ ሰባት ይበለና።